ክብሪ ንኣምላኽና ይኹን። ሃሌሉያ። እግዚኣብሔር ስሙ ይባረኽ። ስም የሱስ ኩሉ ዝኸውን ስም እዩ። ስሙ ይባረኽ። ክብሪ ንኣምላኽና ይኹን። ከመይ ሓዲርኩም? ካብ መጽሓፍ ቅዱስ ካብ ወንጌል ሉቃስ ምዕራፍ 10 ካብ ጥቕሲ 25 ስጋብ 33 ከንብባ እየ። ክብሪ ንኣምላኽ ይኹን። ብስም ጎይታና የሱስ ከንብቦ እየ። እንሆ ሓደ ፈላጥ ሕጊ መምህር ናይ ዘላለም ህይወት ምእንቲ ክወርስ እንታይ ክገብር ኢሉ ክፍትኖ ተንስአ። ንሱ ኸኣ ኣብ ሕጊ እንታይ ጽሑፍ ኣሎ? ከመይስ ተንብብ? በሎ። ንሱ ኸኣ እግዚኣብሔር ኣምላኽካ ብኹሉ ልብኻ፣ ብኹሉ ነፍስኻ፣ ብኹሉ ሓይልኻ፣ ብኹሉ ሓሳብካ ኣፍቅሮ፣ ንብጻይካ ድማ ከም ነፍስኻ ኢሉ መለሰሉ። ንሱ ኸኣ ጽቡቕ መለስካ፣ ከምኡ ግበር እሞ ብህይወት ክትነብር ኢኻ በሎ። ንሱ ግና ርእሱ ከጽድቕ ደልዩ ንየሱስ ብጻየይ መን እዩ? በሎ። የሱስ መሊሱ በለ፣ ሓደ ሰብኣይ ካብ የሩሳሌም ናብ የሪኮ ክወርድ ከሎ ኣብ ኢድ ከተርቲ ወደቐ። ገፈፍዎን ከትከትዎን ዳርጋ ምዉት ገይሮም ከኣ ገዲፎምዎ ኸዱ። ኮነ ኸኣ ሓደ ኻህን በታ መንገዲ እቲኣ ክወርድ ከሎ ርእይዎ ሓለፈ። ከምኡ ድማ ሓደ ሌዋዊ ኣብታ ቦታ እቲኣ ምስ በጽሐ እናረኣየ ሓለፈ። ሓደ ሳምራዊ ሓላፍ መንገዲ ግና ናብኡ መጸ እሞ ረኣዮ፣ ደንገጸሉ። ናብኡ ቀሪቡ ኣቑሳሉ ዘፈፈሉ፣ ዘይትን ወይንን ከኣ ኣፍሰሰሉ። ኣብ ኣድጉ ኣወጢሑ እውን ናብ ማሕደር ኣጋይሽ ወሲዱ ለኸዮ። ንጽብሒቱ ድማ 2 ዲናር ኣውጺኡ እቲ ሓላው ማሕደር ኣጋይሽ ሃቦ እሞ ተኸናኸኖ፣ ንእኡ ልኢኽካ ዘጥፋእካዮ ዘበለ ምስ ተመለስኩ ክፈድየካ እየ በሎ። እቲ ኣብ ኢድ ከተርቲ ዝወደቐስ ካብዞም ሰለስተ ብጻዩ ዝኾኖ ኣየናዮም እዩ ይመስለካ? ንሱ ድማ እቲ ምሕረት ዝገበረሉ በለ። የሱስ ከኣ ኪድ ንስኻ ከምኡ ግበር በሎ ኢሉ። ክብሪ ንኣምላኽ ከነመስግን ኢና። ዘላለማዊ ኣምላኽና ነመስግነካ ኣለና። ስለዚ ቅዱስ ቃልካ ብጎይታና ብመድሓኒና ብስም የሱስ ነመስግነካ ኣለና። በታ ኣብ ሰማይን ኣብ ምድርን ኣብ ትሕቲ ምድርን ኩሉ ብርኪ ክንብርከኸሉ ዘማዕረግካዮ፣ ዝሸምካዮ፣ ዘተሳእካዮ፣ ዝቐደስካዮ፣ ካብ ምዉታን ኣተንሲእኻ ናባና ዝለኣኽካዮ ጎይታ ነመስግነካ ኣለና። እግዚኣብሔር ኣቦ ነዚ ጎይታ እዚ ክንፈልጥ ጸጋ ስለ ዘብዛሕኻልና ተመስገን። በዚ ጎይታ እዚ ዘመን ዕረፍቲ ስለ ዘሎ ተመስገን። ጎይታ ኢየሱስ ኣብ ማእከልና ስለ ዘለኻ ተመስገን። ሕጂ ድማ ነቲ ምሂርካ ዝገደፍካዮ ቃል ክንዛረቦ ከለና እግዚኣብሔር ኣቦየ ብቅዱስ መንፈስካ ከተቕንዓና ንጽሊ ኣለና። ብቅዱስ መንፈስካ ኣብ ልቢ ነፍሲ ወከፍ ከተቕምጦ ንጽሊ ኣለና። ከምቲ ንስኻ ትደልዮ ጌርካ ብሽም የሱስ ኣቐምጦ። እግዚኣብሔር ኣምላኽ ትሰምዓና ስለ ዘለኻ ተመስገን። ንዝጻረሩና ኩሎም ብሽም የሱስ ንጻረሮም ኣለና። ብጎይታ ብየሱስ ስም ንኣስሮም ኣለና። ንስኻ በይንኻ ኣብ ማእከልና ተረኸብ። ነፍሲ ወከፍ እዝኒ ንዓኻ ይከፈት። ነቲ ቅዱስ ቃልካ ጽን ይበል። ብየሱስ ክርስቶስ ስም ግዜና ተረከብ። ክብሪ ኩሉ ተጠቕሊሉ ንዓኻ ኹን። ኣሜን። ክብሪ ንኣምላኽና ይኹን። እታ ርእስተይ ክትቅይሩላ ትኽእሉ ኢኹም። ምስፋፍ ቁስሊ ንዝቆሰለስ ምስፋፍ፣ ዘይቲ ምፍታይ፣ ምክንኻን ዶ ክንብላ? እወ። ንምንታይ? ንዝቆሰለ፣ ንዝቆሰለ። ክብሪ ንኣምላኽና ይኹን። እዛ ወንጌል ሉቃስ፣ ሓደ ፈላጥ ሕጊ ንጎይታ የሱስ ዘላለማዊ ህይወት ክረክብሲ እንታይ እየ ክገብር ዘለኒ ኢልዎ። እተን ትእዛዛት ከመይ ተንብብ? ጽሑፍ ከመይ ተንብብ? ጎይታ ኩሉ ሻዕ እንታይ እዩ ዝብል? እንድሕር መጺኻዮ ጽሑፍ ኪኖቲ ጽሑፍ ስለ ዘይብሉ ነቲ ጽሑፍ ክገብር እውን ስለ ዝመጸ ካብቲ ጽሑፍ ወጻኢ ዋላ ሓደ ኣይህበካን እዩ ጎይታ። ክብሪ ንኣምላኽና ይኹን። እንተመጸ እውን ነተን ጽሑፋት እዩ ዝምህር፣ እንተኸደ እውን ነተን ጽሑፋት እዩ ዝገድፈን። ግናኸ እተን ጽሑፋት ክንጥቀመለን፣ ክንገብረን፣ ክንሰምዐን፣ ክንእዘዘን ከለና እግዚኣብሔር ኣብ ህይወትና ብሓይሊ መንፈስ ቅዱስ ክፍጽመን ተስፋ ኣትይልና እዩ። ስለዚ ጎይታ እንታይ ክገብር ተትብሎ ጽሑፍ ከመይ ተንብብ እዩ ዝብሎ። እንታይ ትደልዩ ስለ ዝብለኩም ጽሑፍ ከመይ ተንብብ እዩ ዝብለኩም። ሕጂ ንነብስና ክንሓታ ይግብኣና። እንታይ እየ ዝደሊ ዘለኹ ካብ ኣምላኽ? ሂብና እዩ። እንታይ ሂብና? እንታይ ከም እንገብር ጽሑፍ ሂብና እዩ። እንታይ ከም ዝኾነልና እቲ ጽሑፍ ሂብና እዩ። ክብሪ ንኣምላኽና ይኹን። ሕጂ እዚ ፈላጥ ሕጊ ኸኣ ንጎይታ የሱስ ናይ ዘላለም ህይወት ክወርስሲ እንታይ ክገብር፣ ጽሑፍ ከመይ ተንብብ ድማ እሱ ምጽኢሉ። ንእግዚኣብሔር ኣምላኽካ ብኹሉ ሓይልኻ፣ ብኹሉ ነፍስኻ፣ ብኹሉ ልብኻ እንታይ ግበር? ንዑ ስገድ፣ ንዑ በይኑ ተገዛእ፣ ንዑ ኣፍቅሮ፣ ንብጻይካ ድማ ከም ነፍስኻ። ጎይታ ሕጂ ፈትይዎ፣ ግን ገና ከይተኣኽሎስ ርእሱ ከጽድቕ ደልዩ። መን እዩ ብጻየይ? እታ ንብጻይካ ከም ነፍስኻ ትምሲ መን እዩ ኢሉ ምስ ሃቦ፣ ብዛዕባ ሓደ ኸታሪ፣ ኣብ ኢድ ከተርቲ ዝወደቐ፣ መን ከም ዝሓገዞ እሞ እንታይ ከም እተገብረሉ ኣርእይዎ። ድሓር ንስኻ እውን እንታይ ግበር ኢሎ ከምኣ ግበር። ስለዚ፣ ብጻዩ መን ምዃኑ ሓገዝና ዘድልዮ ኩሉ ብጻይና ከም ዝኾነ ዝቆሰለ እሞ ኣብ ቁስሊ ዘሎ እሞ ግና ኸዓ ሓገዝና ዘድልዮ ኩሉ እንተ ደኣ ሓጊዝናዮ ብጻዩ ኮይንና ኣለና ማለት እዩ። ክብርና ኣምላኽና ይኹን። ንሕና እውን ኣብ ዝቆሰልናሉ ግዜ ዝደገፈና ሰብ ተልዩ ብኩሉ እሱ ንዓና እንታይና እዩ? ብጻይና እዩ። ስለዚ ንመን ብጻዩ ከም ንኸውንን መን ብጻይና ከም ዝኾነን እዩ ዘርእየና እዚ ጽሑፍ። ክብርና ኣምላኽና ይኹን። እሞ፣ ምቁሳል እንታይ ማለት እዩ? ኩሉ እንትና ጎይታ እንታይ ክገብር ይመጽእ እዩ ናብዚ ምድሪ? ቁስሊ ክልተ ዓይነት ቁስሊ እዩ ዘሎ። ደጋዊ ቁስሊ ኣሎ። ብዙሕ ግዜ ኣብዚ ዘለናዮ ቤተ ክርስቲያን፣ ማለት ኣብዚኣ ጥራይ ደይኮነስ ብሓፈሻ ኣብ ኩሉ ኣብዚ ገጽ ምድሪ ዘላ ቤተ ክርስቲያን በቲ ዝሰምዖ ቋንቋታት ዝስበኽ ዘሎ እቲ ደጋዊ ቁስሊ ክፍወስ እምበር እቲ ውሽጣዊ ቁስሊ ይፈልጦ የለን። ጎይታ የሱስ ክርስቶስ ከኣ ዝመጸሉ ዓላማ ክሪኦ ከለኹ ኣብ 61 ትንቢት ኢሳያስ ውሽጣዊ ቁስሊ ቀንዲ ዘገድሶ ጎይታ ንውሽጣዊ ቁስሊ እዩ። ክብርና ኣምላኽና ይኹን። ደጋዊ ቁስሊ ናይ ደገ ሓኪም እውን ይኽእሎ እዩ ገሊኡ፣ ገሊኡ ግን ጎይታ ከኣ የድልዮ እዩ። ክብርና ኣምላኽና ይኹን። ኣብ ማቴዎስ ምዕራፍ 4 ተሪኢኹም ጎይታ የሱስ ክርስቶስ መንግስተ ሰማያት ቀሪባ ኣላ ተነስሑ ኢሉ ምስ መጸ ኣብ 10 ዓድን ገሊላን የሩሳሌም ዘሎ ኩሉ ከባቢ እንታይ ኣውፅኡ? ኣጋንንቲ ኣውፅኡ፣ ሕሙማት ኣሕውዩ፣ ድኑሳት ኣሕውዩ። ኩሉ እዚ እንታይ እዩ? ደጋዊ እዩ። ብጀካቶም መናፍስቲ ካብታ ነፍሲ ሰብ ምውፅኦም እንተዘይኮይኑ ብምሉኡ ደጋዊ እዩ። ክብርና ኣምላኽና ይኹን። ዋላ ሕጂ ዝግበር ዘሎ እንተኾነ ፈውስታት እውን ኩሉ ኣብ ቤተ ክርስቲያን ዘሎ ኩሉ ፈውስታት ኣብ ምንታይ ዘድሃበ እዩ? ኣብቲ ደጋዊ። ኣብ ጋኔን ምውፃእ፣ ሓንካስ ተነይሩ ምሕዋይ፣ ሕማም ምስጓግ፣ እዚታት ዘተኮረ እዩ። ነቲ ውሽጣዊ ግን፣ ሕጂ ነቲ ደጋዊ ጥራይ ረሪእኻ ከዓ እንታይ በዚሑ፣ ጫውጫው በዚሑ ዝረአ ይኸውን ስለ ዘሎ፣ ነቲ ዝረአ ከዓ ብዓቢ ጫውጫውታ መልሲ ብምሃብ በዚ፣ ዝዓግብ ዘሎ ኮይኑ ይስምዓካ። ግን ጎይታ የሱስ ክርስቶስ ኣብ ትንቢት ኢሳያስ 61 ከምዚ ኢሉና፣ ክብርና ኣምላኽ ይኹን። 61 እሞ ንኺድ ኩላትና። ጎይታ እቲ ዝመጸሉ ዓላማ ውሽጣዊ ቁስሊ፣ ነብሳዊ ቁስሊ፣ ሕሊናዊ ቁስሊ፣ ኣእምሮኣዊ ቁስሊ፣ ሓሳባዊ ቁስሊ፣ ክፍውስ ውሽጣዊ ቁስሊ ዘይቲ ከፍስሰሉ ይደሊ እዩ ጎይታ። ክብርና ኣምላኽና ይኹን። ዘይቲ ዘለዎ ድማ ሓደ ጥራይ እዩ። እሱ ከዓ እቲ ቅቡእ ጎይታና መድሓናን የሱስ ክርስቶስ። ንሱ ጥራይ እንታይ ቅቡእ፣ ክልተ ቅቡኣት እዮም ዘለዉ ኣብዛ ዩኒቨርስ፣ እታ ማሕበር ኣምላኽን ጎይታ ባዕሉን። ከመይ ኢልና ኢና ክልተ ንብሎም እንተኢልና፣ ወችማን ሓውና ጎይታ ይባርኮ እንታይ ኢሉ መሲልዎ ኣሎ? ከምቲ ኣዳም ምስ ፈጠረ እግዚኣብሔር ሲ ክልተ እዩ፣ እቲ ኣዳም ክልተ እዩ፣ ግና ከዓ ሓደ እዩ ኢልዎ። ሂዋን ካብ ጎኑ ምስ ወፀት ክንደይ ኮይኖም? ክልተ። ግን ካልእ ፓርት ኦፍ ኣዳም እያ ማለት እዩ፣ ወይ ከዓ ካልእ ኣዳም እያ። ሕጂ ክልተ ኣዳም ኮይኖም ኣብ ምዕራፍ 5 ዘፍጥረት ኮይኑ ከዓ ንክልቲኦም እንታይ ኢሎም ኣሎ? ኣዳም ኢልዎም ማለት እዩ። ስለዚ ዋላ ኣዳም እውን መሊኡ ምስ ኣምፅኣ እንታይ እዚኣ ዓፅሚ ካብ ዓፅመይ፣ ስጋ ካብ ስጋይ እንታይ ከዓ ትበሃል ኢሉ? ሰበይቲ ትበሃል ኢልዋ። ክብርና ኣምላኽና። ግን እንታይ ኢልዋ? ዓፅሚ ካብ ዓፅመይ፣ ስጋ ድማ ካብ ስጋይ እያ ኢልዋ። ማሕበር ኣምላኽ ድማ ከምኡ ጎይታ የሱስ ክርስቶስ ኣብ መስቀል ተፈጸመ ምስ በለ ሓደ ሓድሽ ሰብ ቅድሚ ኤግዚስት ምዃኑ ኣብዚ ምድሪ ሓደ ሓድሽ ሰብ ኣብ መስቀል ተፈጢሩ እዩ። ክብርና ኣምላኽና ይኹን። ኣሜን ዶ? እዚ ሓድሽ ሰብ እዚ ከዓ ማሕበር እያ ማለት እዩ። እሳ ድማ እታ ቅብእቲ እያ ማለት እዩ። ሕጂ ከምቲ ጎይታ የሱስ ምስ ተንስአ ዓፅሚ ካብ ዓፅመይ፣ ስጋ ካብ ስጋይ ዝብላ ሓደ ሓድሽ ሰብ ኣብ መስቀል ከም ተፈጥረ ኩሉ፣ ከምቲ ኣዳም ምስ ተንስአ ንሂዋን ዓፅሚ ካብ ዓፅመይ፣ ስጋ ካብ ስጋይ ዝብላ፣ ንማሕበር ድማ ጎይታ የሱስ ክርስቶስ ዓፅሚ ካብ ዓፅመይ፣ ስጋ ካብ ስጋይ ዝብላ ሓደ ሓድሽ ሰብ ኣብ መስቀል ተፈጸመ ብዝብለላ ግዜ ሓደ ሓድሽ ሰብ ተፈጢሩ እዩ። ኣሜን ዶ? ስለዚ ክልተ ኣኖይንትድ ኣለዉ ማለት እዩ፣ ክርስቶስን እታ ማሕበር ብምልእታን ማለት እዩ። ካብኡ ተረፈ ግን ቅብኣት ካብቲ ቅዱስ ዘለና ደኣ እምበር ውላ ሓደ ቅቡእ የለን ብጀካ ጎይታ የሱስ። ክብርና ኣምላኽና ይኹን። ስለዚ እቲ ዘይቲ ዘፍስስ እምበኣር መን እዩ? እቲ ቅቡእ እዩ። ከምቲ እቲ ቁዱይ ቅብኢ ኣብ ዘጸኣት 30 ድዩ? 33? 30 እቲ ብሓሙሽተ ዓይነት ቀመም ዝተሰርሐ፣ ጽሩይ ዘይቲ መን ጥራይ እዩ ዝጥቀመሉ? እቲ ሊቀ ካህናት ጥራይ ይጥቀመሉ። ከምኡ ኣገባብኡ ዝገበረ ግን ሞት ይሙት፣ ከምኡ ከይትገብሩ ተጠንቀቑ፣ እሱ ድማ ኣብ ስጋ ኣይኩዖ ኢሉ ከዓ ኣጠንቂቑ እዩ፣ ኣብ ብሉይ ኪዳን ማለት እዩ። እዚ ድማ ምሳሌ ናይ ጎይታ የሱስ ክርስቶስ እዩ። ከምቲ ካብ ጭሕሚ ኣሮን ኣብቶም 12 ነገድ ኣብዚ ኣስማት ገይሩ ኣብ ርእሱ ዝፈስስ ዘይቲ፣ ነታ ዘይቲ ከፍስሳ ዝኽእል ርእሲ ናይታ ማሕበር ዝኾነ ጎይታናን መድሓኒናን የሱስ ክርስቶስ ጥራይ፣ ሓደ ቅቡእ ማለት እዩ። ስለዚ ኣምላኽ በቲ ሓደ ወዱ ክብል ከሎ ተኸታሊ የብሉን፣ ካልእ ወዲ ቀዳሚ ድማ የብሉን። ቅድሚኡ ወዲ ይነበሮን ድሕሪኡ ድማ ወዱ ዝኸውን የለን። ክብሪ ንኣምላኽና ይኹን። ኣሜን ዶ? ስለዚ እዚ ተኸታልን ቀዳምን ዘይብሉ ጎይታናን መድሓኒን የሱስ ክርስቶስ ጥራይ እንኮ ቅቡእ ማለት እዩ። ስለዚ ነታ ዘይቲ ውሽጣዊ ቁስሊ ክፍውሳ ዝኽእል ድማ እቲ በዓል ዘይቲ ከምታ ተቐመመት ዘይቲ ምስ መን ጥራይ ዘላ ኢልና? ምስቲ ሊቀ ካህን ምስ ኣሮን ጥራይ ወይ ከዓ ምስቶም ዝወርስዎ ደቁ እንተዘይኮይኑ ምስ ካልእ ዘየላ፣ እታ እንኮ ውሽጣዊ ፈውሲ፣ ነብሳዊ ፈውሲ፣ ናይ ነብሲ ቁስሊ ዝፍውስ ሓደ ጥራይ ዘሎ መን ከዓ? ጎይታናን መድሓኒናን የሱስ ክርስቶስ ጥራይ። ክብሪ ንኣምላኽና ይኹን። ስለዚ ጎይታ የሱስ ኣብ 61 ትንቢት ኢሳያስ ከምዚ ኢሉ ኣሎ፣ ንትሑታት ብስራት ከበስር እግዚኣብሔር ቀቢእኒ እሞ፣ መንፈስ እግዚኣብሔር ኣምላኽ ኣብ ልዕለይ እዩ። ንስቡራት ልቢ ክዝንን፣ ንምሩኻት ሓርነት፣ ንእሱራት ምፍታሕ ክእውጅ ለኣኸኒ። ዓመት ጸጋ እግዚኣብሔር፣ መዓልቲ ሕነ ኣምላኽና ክእወጅ፣ ንኹሎም ሕዙናት ከጸናንዕ፣ ኣእዋም ጽድቁ ንኽብሪ ዝኸውን ተኽሊ እግዚኣብሔር ተባሂሎም ምእንቲ ክስመዩ፣ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍኣሎም፣ ኣብ ክንዲ ሓዘን ከኣ ዘይቲ ሓጎስ፣ ኣብ ክንዲ መንፈስ ጓሂ ድማ ክዳን ምስጋና ክህቦም ለኣኸኒ። ስለዚ ውሽጣዊ ቁስሊ፣ ናይ ነፍሲ ቁስሊ፣ ናይ ነፍሲ መጉዳእቲ፣ ናይ ነፍሲ ፈውሲ ክፍውስ ዝተላእኸ ሓደ ቅቡእ ኣለና ድማ ባዕሉ ነጊሩና እዩ። እግዚኣብሔር ቀቢእኒ እዩ፣ መንፈስ እግዚኣብሔር ኣብ ልዕለይ እዩ፣ ንምሩኻት ሓርነት፣ ንእሱራት ምፍታሕ፣ ንሕዙናት ድማ እንታይ ይገብሮም? ምጽንናዕ፣ ነቶም ጉሁያት ዘይቲ ሓጎስ፣ ክዳን ምስጋና ክህቦም ልኢኹኒ እዩ ይብለና ኣሎ ጎይታ። ክብሪ ንኣምላኽና ይኹን። ስለዚ እዚ ውሽጣዊ መጉዳእቲ ስለ ዘይስትብሃል፣ ናይታ ነብሲ ጓሳ እውን ጎይታ የሱስ ባዕሉ እዩ። ጓሳ ነብሳትኩም፣ ሓላው ነብሳትኩም፣ ናብቲ ሓላው ነብሳትኩም፣ ጓሳ ነብሳትኩም እንታይ ጌርኩም ኣለኹም ኢሉ? ተመሊስኩም ኣለኹም። ኣባጊዐይ ድማ እንታይ ይሰምዓ ኢሉ? ቃለይ እየን ዝሰምዓ፣ ድምፀይ ድማ የላልያ ኢሉ። ስለዚ ሕጂ ነብሲ ሰብ እትፍወስ፣ ነብሲ ሰብ ውሽጣ ትፍወስ፣ ንነብሲ ሰብ ውሽጣ ክፍውሳ ዝኽእል ጎይታናን መድሓኒናን የሱስ ክርስቶስ ጥራይ እዩ። ኣሜን። ክብሪ ንኣምላኽና ይኹን። ስለዚ እዚ ደጋዊ ፈውሲ ጽቡቕ እዩ። ካብኡ ድሓለፈ ድማ ህዱእ ንፋስ፣ ከምቲ ንፋስ ደቡብ፣ እግዚኣብሔር ክቐጽዓካ ንፋስ ምብራቕ የንፍስ፣ ኩላ ደርቂ ትኸውን። ዋላ ኣብ ዓድና ንፋስ መንጠለ ንብሎ እንተነፊሱ፣ ቀልጢፉ መስከረም ከይተወደአ እንድሕር ደኣኒ ንፋስ መንጠለ መጺኡ፣ ደርቂ መጺኡ ኣሎ ማለት እዩ። መንጠለ መጺኣ ወይ ንፋስ ምብራቕ ማለት እዩ። ውዑይ ንፋስ። ንፋስ ደቡብ ተኾይኑ ግን ህዱእ ጠሊ ዘለዎ፣ ጽቡቕ ሕፍሻ ድማ ይህበካ ማለት። ስለዚ ከምኡ ነፍሲ ሰብ ነቲ ቃል ኣምላኽ ጽን ኢላ ሰሚዓ፣ እቲ ቃል ድማ መንፈስን ህይወትን ስለ ዘለዎ፣ ካብ ጎይታና መድሓኒና የሱስ ክርስቶስ ዘይቲ ፈውሲ፣ ምጽንናዕ፣ ምዝናን ዘድልዮ ነፍሳዊ ቁስሊ ኣለና። ክብሪ ንኣምላኽና ይኹን። ስለዚ ንነፍሲ ሰብ መን እዩ ዝዝንና? እቲ ዘይቲ ናይ ጎይታናን መድሓኒናን የሱስ ክርስቶስ። የሱስ ክርስቶስ ሲ ቅቡእ ጥራይ ዘይኮነስ ንባዕሉ ሕጂ ንዓይ ህይወተይ ክርስቶስ እዩ ምሽ ኢሉ፣ ወይ ከዓ ቅብኣት ካብቲ ቅዱስ ኣለኩም፣ ባዕሉ ንሱ እዩ ሕጂ እውን እቲ ቅቡእናን እቲ ነቲ ቁስልና ክፍውሶ ዝኽእል ውሽጣዊ ቁስሊ ማለት እዩ። ብፍላይ ንሕና ከም ኤርትራውያን ማለት እዩ። ሕጂ ብዛዕባ እዛ ማሕበር እዚኣ ጥራይ ኣይኮንኩን ዝዛረብ ዘለኹ። ፖለቲካዊ መጉዳእቲ ኣለና፣ ናይ ስድራ መጉዳእቲ ኣለና፣ በዚ ኣብ ማሕበር ኣምላኽ ዝኸውን መጉዳእቲ ኣለና። ዝርካቡ ሰባኻይ እውን ነታ ማሕበር ዝወግእ ጥራይ እዩ። ንሓንሳብ ርእሲ ማእዘን የብላን ይብልዋ፣ ንሓንሳብ ብፓስተር ኣይትምራሕን እያ ይብልዋ፣ ንሓንሳብ ብሽማግለ ኣይትምራሕን እያ ይብልዋ። ነታ ማሕበር ኩሉ ጎዛዝይዋ በቃ ቆሲሉ። ሕጂ ነፍሳት ቆሲለን እየን። ናይ ኣገልገልቲ ጥዑይ ዘይካይዳ ይሪኣ ይቆስላ፣ ትሪት ዝገብረን ይስእና ይቆስላ፣ ውሽጣዊ ዝርድኣለን ይስእና እተን ነፍሳት። ናብ ማሕበር ካብ ምምጻእ ክላእ ናብዚኦም ዶ ክየድ እዩ ዝብሉ። ሕጂ እዚ ኩሉ መጉዳእቲ እዚ መን እዩ ክፍውሶ? ወላ ሓደ ዓቕሚ ይብሉን ክፍውሶ ዝኽእል። መን ጥራይ እዩ ዝፍውሶ? መን እዩ ዘይቲ ዘለዎ? የሱስ። ክብሪ ንኣምላኽና ይኹን። የሱስ ጥራይ እዩ ነቲ መጉዳእቲ መስበርቲ ናይ ነፍሲ ክፍውሶ ዝኽእል። ተዘይኮይኑ ኣብ ደገ ዘሎ ሕማም ስለ ንሪኦ ሓደ ተሓሚሙ ሽሜሽ ሽሜሽ ኢልና ክንሰጎ ንኽእል ኢና፣ ክፍወስ ከኣ ይኽእል እዩ። ውሽጣዊ ኸ? ኣብ ውሽጢ ዘሎ መስበርቲ ኸ? ክንርኢ ኣይንኽእል ኢና። ምግላጽ ተዘይሂብና ጎይታ ክንሪኦ ኣይንኽእል ኢና። ኣብ ውሽጢ ዘሎ መጉዳእቲ እምበኣር ጎይታ ዝመጸሉ ዓላማ ነፍሲ ሰብ ክትዓርፍ እዩ። ነፍሲ ሰብ ናብ ዕረፍቲ ክኣቱ፣ ነፍሲ ሰብ ብዘይቲ ክትልከይ፣ ነፍሲ ሰብ ዘይቲ ገይሩ ክፍውሳ፣ ቁስላ ክፍውስ፣ ሓዘና ክሰጎ፣ ጓሂ ክሰጎ፣ ነቲ ዝጸቐጦ ጓሂ ክሰጎ፣ ነቲ ዝኸበዶ ሓጢኣት ክሰጎ፣ ጎይታ ኣርዑት ክፈትሕ፣ ካብ ሓጢኣት ክፈትሕ፣ ግርማዊ ሓውና ዝሓለፈ ብለና ነይሩ። ሓጢኣት ኣርዑት እዩ። ሓጢኣት ባዶ እዩ ዝገብረካ። ሓጢኣት ዓጽምኻ እዩ ዘድርቐካ። ሓጢኣት መቕባሕቢ እዩ ዝገብረካ። ሓጢኣት ዝሰጎካ ዘይብልካ ኢኻ ትሃድም። ቃኤልሲ ካብ ገጽ ምንታይ ትገብረኒ ኣለኻ ኢሉ። ካብ ገጽ ምን ዝስጎግ ድዩ ሰብ? ካብ ገጹ፣ ካብ ዕረፍቲ ኣምላኽ ማለት እኮ እዩ። ካብ ህልውና ኣምላኽ፣ ካብ ፕረዘንስ ናይ ኣምላኽ፣ ካብቲ ናትካ ህልውና፣ ካብቲ ናትካ በረኸት፣ ካብቲ ናትካ ሳህሊ፣ ካብቲ ናትካ ምሕረት፣ ኩሎም ሓጢኦም እንታይ ኢሉ? ክብሪ ኣምላኽ ስኢኖም፣ ካብ ክብርኻ ትሰጎኒ ኣለኻ ማለት። ነፍሲ ሰብ እንድሕር ዘቑስላ በዚሑ፣ ካብ ዕረፍቲ ኣምላኽ፣ ካብ ህልውና ኣምላኽ፣ ካብ ተስፋ ኣምላኽ፣ ካብ እምነት ኣምላኽ፣ ካብ ደንበ ኣምላኽ ትሃድም። ትብርግግ። ንውሽጣ ዝርድኣላ የለን። ዝወቕሳ እንድሕር በዚሑ፣ እንድሕር፣ ተመዓዓዱ እዩ እኮ ኢልና ጎይታ። ንሓድኩም እንታይ ግበሩ? ተመዓዓዱ፣ ኣቕንዕዎ። ከመይ ጌርና ከም እንቕንዕ ካብ ጎይታ ጸሊና፣ ከመይ ጌርና እታ ተሰብረት ነብሲ ከም እንበጽሓ፣ ንደጊኣ ዘይኮን ንውሽጣ፣ ኣብ ውሽጣ ዘሎ ኣብ በይና ዘሳቕያ ክንርድኣላ እግዚኣብሔር ጸጋ የብዝሓልና። ክብሪ ንኣምላኽና ይኹን። ስለዚ ጎይታ የሱስ እምበኣር ነዚ መስበርትታት እዚ ክፍውስ፣ ንጓሂ ከርሕቕ፣ ንሓዘን ከርሕቕ፣ ንመስበርቲ ልቢ፣ ንባዶነት ልቢ፣ ንዝነቐጸ ዓጽሚ ከለምልም እዩ ጎይታ መጺኡ። ክብሪ ንኣምላኽና ይኹን። ኣሜን ዶ? ኣብ ሕዝቅኤል 37 ኢድ እግዚኣብሔር ኣብ ልዕለይ ነበረት ኢሉ፣ ኣዝዩ ብዙሕ ንቑጽ ዓጻጽምቲ ድማ ኣርኣየኒ ኢሉ። ፋሕ ዝበለ ንቑጽ ዓጻጽምቲ ኢሉ። ክንሪኦ ከለና ሕጂ፣ ንሽሙ ኢና ምድሓን ረኺብና እምበር፣ ወላ ሓንቲ ዕረፍቲ ኣምላኽ የብልናን ኩላትና። ኢን ክራይስት፣ ኢን ክራይስት ንብል፣ ክብሪ ንኣምላኽ ኩላትና ሆ፣ ሆ፣ ሆ ንብል፣ ግን ኣብቲኣ ምስ በጻሕና ኣይትቕጽልን እያ እታ ዕረፍቲ። ጽቡቕ ኢኻ፣ something is better than nothing እዩ ትብል። ካብ ስቕ ምባል ይሓይሽ፣ ከምኡ እንዳበልካ እዩ ናብቲ ዘይቲ ዝብጻሕ። እንተኾነ ግን ገና ተሪፍና ኣሎ። ንመርበብካስ ናበይ ደርብዮ ኢሎ ንጴጥሮስ? ናብቲ ዓሚቕ፣ እ? ናብቲ ዓሚቕ ገጽካ እንታይ ግበሮ ኢሉ? ደርብዮ ኢሉ። ናብቲ ገና ናብ ጎይታ ቀሪብናሲ፣ ካብ ጎይታ ዕረፍቲ ክንረክብ፣ ካብ ጎይታ ሰላም ክንረክብ፣ ካብ ጎይታ ዘይቲ ክንረክብ፣ ካብ ጎይታ ክንዝነን፣ ካብ ጎይታ ጓህና ክስጎግ፣ ንጎይታ ናብቲ ዘይቲ፣ ናብቲ ጎይታ ዝዓለሞ ዓላማ፣ ናብቲ መምጽኢ ዓላማ ገና ኣይበጻሕናን፣ ኣይጀመርናን ከኣ። ክብሪ ንኣምላኽና ይኹን። ኣሜን ዶ? ስለዚ ምጉዓዝ፣ ገጽ ጎይታ ምድላይ፣ ሃዲእካ ምስትንታን፣ ኣብ ጎይታ ምውካል፣ ነፍስና እንታይ ክትገብር ኣለዋ? ክትለማመድ ክትክእል ኣለዋ ማለት እዩ። ቤት ኣምላኽ ማእለያ ዘይብሉ ሰብ እዩ መሊኡ ዘሎ። ሕጂ ኣሕዋት ኣይኮኑን ክትብሉ፣ ኣሕዋት እዮም። ናይ ኣሕዋት ከይገብሩ ከኣ ኣይተምሃሩን፣ ናይ ሕውነት ኣይኮኑን ዝገብሩ። ኣይ ኣሕዋተይን ከይትብል፣ የሕዋት ምዃኖም ፍሉጥ እዩ። ናይ ሕውነት ከይገብሩ፣ ናይ ሕውነት ዘይገብሩ ኮይኖም። እቲ ሰባኻይ እውን፣ ከምኡ ዘየዕርፍ ስብከት እዩ ዝሰብኽ። እቲ መምህር እውን ከምኡ። እታ ናተይ ጥራይ እመንዋ ኸኣ። እታ ኣነ ዝፈልጣ ፍልጥዋ፣ እታ ኣነ ዝለማመዳ ተለማመድዋ፣ እታ ኣነ ዝገብራ ግበርዋ፣ ትረዳእኹም ኣይትረዳእኻ ተወጺኹም ወይልኹም ከኣ ኮይኑ እናት ኩሉ ትምህርታት ማለት እዩ። ጎይታ ግን ከምኡ ኣይኮነን። ኣሜን ዶ? ናይ ነፍሲ ጓሳ እዩ። ኣሜን ዶ? መስበርቲ ልቢ ዝፍውስ ጎይታ ኣለና። ኣሜን ዶ? ናይ ልቢ ዝርዳእ። ኣነ ንሰበይተይ ከሳቕያ ይኽእል እየ እኮ። ኣነ ንሳሚ ከሳቕዮ ይኽእል እየ እኮ። እታ ዝሓውዚ እንታይ ገበርናዮ ወደይ ዝብለኒ ክህሉ ይኽእል እዩ። ንግርምቾ ከሳቕዮ ይኽእል እየ። ሰብኣይ ንሰበይቲ ከሳቕያ ይኽእል እዩ። ዘይእዱብ ባህሪ ክህሉ ይኽእል እዩ። መን ነዚ ይፍውሶ? መን ይበጽሖ? ጎይታ። ኣሜን ዶ? እንታይ ክገብር ይመጽእ ጎይታ? እንታይ ክገብር? ተሰብረት ልቢ እንታይ ክገብራ? ከዘንና። ንኣርዑት ዝኸበሮ እንታይ ክገብሮ? ኣርዑቱ ክሰብረሉ። ንዝሓዘነ ዘይቲ ሓጎስ፣ ክዳን ምስጋና ክህብ እየ መጺኤ እዩ ዝብለና ዘሎ ጎይታ። ክብሪ ንስሙ ይኹን። ስለዚ ሕጂ ደጋዊ ጥራይ፣ ኣብቲ ደጋዊ ፈውሲ ጥራይ ድሕር ነቢርና፣ ምስ ጓሂና ድማ ክንነብር ኢና ማለት እዩ። ኣብ ምሳሌ 18 ጥቕሲ 14፣ ሰብ እንተሓመመስ መንፈሱ ይድግፎ ኢሉ፣ ንተሰብረ መንፈስ ግን መን ከበርትዖ ይኽእል? ንተሰብረ መንፈስ መን ይርእዮ? እ? ጎይታ ጥራይ እዩ ክርእዮ ዝኽእል። ናብ ጎይታ ጥራይ እያ እታ ነፍሲ እታ ክትገብር ዘለዋ። ኣዒንተይ ናባኻ የልዕል ኣለኹ፣ ረድኤተይ ካባኻ እዩ ዝመጽእ። ንነፍሰይ ርድኣያ ዝብል ልምምድ ክህልወና ኣሎ። ኣሜን ዶ? ስለዚ ንተሰብረ መንፈስ እቲ በዓል ዘይቲ ክመጽኦ ኣለዎ። ኣምላኽ ዘይቲ ኣለዎ። ኣሜን ዶ? ነፍሲ ወከፍና ናይ ጎይታ ዘይቲ ክንምልእ ኣለና። ዓያሹ ደናግል እንተልኩም ከም ናይ ሎም ጴንጣ ዓሻ ድንግል ኮ ንሕና ኢና። እንታይ ድዩ ዘይነበረ እተን ዓያሹ ደናግል? እተን ለባማት እንታይ ነይርወን? ዘይቲ። እተን ዓያሹ ኸ ፍርቀ ፍርቂ እየን ከ። ጎይታ እዩ ኸዓ ተዛሪቡ። ሓሙሽተ ዓያሹ ዘይቲ ዘይነበረን፣ ሓሙሽተ ለባማት ኣብ ጢንአን ዘይቲ ዝነበረን። ምኽንያቱ ዘይቲ ክህልወና እዩ ጎይታ ኣድሒኑና። ድላዩ እዩ ኸዓ፣ ናይ ተልእኹ ቀንዲ ዓላማ ኸዓ ንሱ እዩ። ስለዚ ናብቲ ዘይቲ ኣምላኽ እንታይ ክንገብር ኣለና? ክንበጽሕ። እታ ዘይቲ ስቕ ኢላ ኣይትመጽን እያ። እታ ዘይቲ ኣብታ ናይ ብሉይ ኪዳን ስቕ ኢላ ኣይትመጽን እያ። ብተመዚና፣ ብሲቃል፣ ብገለ። ኣብዚ ግዜ እዚ ንኽሰርሓ ልዕሊ 20,000 ዶላር ተድልየካ፣ ከምታ ዘይቲ እታ ንኽሰርሕ ማለት እዩ። ብብዙሕ ፕሮሰስ ሓሊፋ እታ ዘይቲ ትርከብ ነይራ ማለት እዩ። ስለዚ ንተሰብረ፣ እዚ ኤርትራ ብፖለቲካ ተሰይሩ ዘሎ፣ በነባብራ ተሰይሩ ዘሎ፣ ካብ ዓሌቱ ዝተፈልየ፣ ካብ ኣዝማዱ ዝተፈልየ፣ ሓትንኡ ዘይረክብ፣ ኣሞኡ ዘይረክብ፣ ኣዲኡ ዘይረክብ፣ ኣቦኡ ዘይረክብ፣ ሰበይቱ ዘይረክብ። ዋ፣ ብገዛእ ሰበይትኻ ግርምሽ ርእይዎ ሕጂ ክንደይ ተፈላለዩ። ንሕና እውን 6 ዓመት። ጽቡቕ ኣይኮነን። በይኑ ክኸውን ከሎ ሳላኹም እምበር እዚኣ በቃ በይኑ ከይድ ክትስምዖ እያ ናብታ ገዛ ፍልይ ክብል ከሎ። ሓደ ሓደ ግዜ ክመጽእ ዶ ኢሉ ክዳሎ እየ እንተ ኢለ ብጣዕሚ እዩ ዝስማዓና፣ እኔ ዝፈልጦ። ምኽንያቱ፣ እንታይ ይገብር ይኸውን ኣብታ ገዛ ይፈልጣ እያ እታ ባዶነት ናይ ገዛ። ደቂ ሓትነኹም የለዎም ምሳኹም፣ ደቂ እሞኹም የለዎም፣ ደቂ ኣኮኹም የለዎም። ከምዚ ናይ ኤርትራዊ ኣማን ገይሩ ተሰብረ ኸዓ የለን። ብፖለቲካ መስበርቲ ኣለና፣ ብሃገር ደረጃ መስበርቲ ኣለና፣ ብኣገልገልቲ፣ ብማሕበር፣ ብናይ ሓድሕድ፣ ብኹሉ ዝተሰበርና ኢና። ነዚ መስበርትና መን ጥራይ ክፍውሶ ዝኽእል? እቲ በዓል ዘይቲ። እቲ ቅቡእ። እስከ እቲ ቅቡእ በሉ። መን እዩ ቅቡእ? ተወዲአ። ክብሪ ንኣምላኽና ይኹን። ኣብ ምሳሌ 17 ጥቕሲ 22 ከዓ ሕጉስ ልቢ ጽቡቕ መድሃኒት እዩ፣ ስቡር መንፈስ ግን ንኣዕጽምቲ የንቅጾ እዩ። ሕጉስ ልቢ ንኣዕጽምቲ እንታይ እዩ? ጥዕና፣ ንስጋ ጥዕና እዩ። ስቡር ልቢ ግን፣ ስቡር መንፈስ ግን ንኣዕጽምቲ እንታይ እዩ? ይነቅጽ። በቃ ነቐዝ ከም ዝኣተወካ ማለት እዩ። ቁንቁን። ኣብ 15:13 ሕጉስ ልቢ ንገጽ የብርሆ እዩ፣ ልቢ እንተጓሃየ ግን መንፈስ ይስበር። ጓህ ልቢ ንመንፈስካ ይሰብሮ። ጓህ ልቢ የባዕዝዘካ፣ ጓህ ልቢ ይጸቕጠካ። ካብተን ኣርባዕተ ዓይነት ዘርኢ ማቴዎስ ምዕራፍ 13:22 እውን ከምኡ ኢልዋ ኣሎ። ምዕሻው ሃብትን ጓሂ እዛ ዓለም እዚኣን ስስዐን እንታይ ይገብሮ? ንልቢ ይኸብዶ፣ ይሓንቆ እዩ። ሕጂ ጥራይ ንሕና ስሱዓት እንተደይ ኮይንና ሕጉሳት ኢና፣ ገንዘብ ዘይንፈቱ ኮይንና ሕጉሳት ኢና፣ ገለገለ እቲ ካልእ ደሓን ዘለና እዩ ዝመስለና። እዚ ኩሉ መጉዳእትታት ከ ጎይታ ተዘይዘኒንና፣ ጎይታ ተዘይሰፊፍና፣ ዘይቲ ተዘየፍሲስልና ሕጉሳት ንመስል እምበር ሕጉሳት ኣይኮንናን። ብሓባር ስለ ዝዘመርናሲ ዝተጸናዕናና ኮይንና ክንሓስብ የብልናን። ምጽንናዕ ዘድልየና ህዝቢ እዩ። ኣሜን። ንኣምላኽ ክንልምኖ የድልየና እዩ። ኣሜን ዶ? እቲ ዘይቲ ምስኡ ስለ ዘሎ፣ እቲ ፈውሲ ምስኡ ስለ ዘሎ፣ ነቶም ኣብ ህዝቅኤል እንታይ ኢሎም? ነዞም ንቑጻት ዓጻጽምቲ፣ ኣቱም ንቑጻት ዓጻጽምቲ ቃል እግዚኣብሔር ስምዑ በሎም ኢልዎ። ህያዋን ዶ ክኾኑ እዮም ኢልዎ። እንድዒ ጎይታይ ንስኻ ትፈልጥ ኢሉ። ኣነ ኸዓ ከምቲ ተኣዘዝኮስ ተነበኹ ኢሉ። ኣቱም ንቑጻት ዓጻጽምቲ እንታይ ስምዑ ኢሎም? ቃል እግዚኣብሔር ስምዑ ኢሎም። እስራኤል እንታይ እዮም ኮይኖም? ንቑጻት ዓጻጽምቲ ኮይኖም። ንኣምላኽ ብሕቡእ ሓዲጎም ጣኦታት ከምልኹ ምስ ጀመሩ፣ እምበኣር ምምላኽ ምምላኹ ናብ ባቢሎን ከይድኩም፣ ኣቦኹም ኣሞራዊ፣ ኣዴኹም ሔታዊት፣ ኣብኡ እዩ መበቆልኩም። ናብቲ መበቆልኩም ከይድኩም ስጋብ ትጸግቡ ኣምልኽዎም ኢሉ ምስ ወሰዶም፣ ዓጽምና ነቐጸ፣ ተስፋና ተቐብጸ፣ ጠፊእና ኢና ኢሎም። ድሓር ቃል እግዚኣብሔር ምስ መጸ ግን ዓጽሚ ኣብ ዓጽሚ እንታይ ክገብር ጀሚሩ? ክለጋገብ ጀሚሩ። ዓጽሚ ኣብ ዓጽሚ ክለጋገብ ጀሚሩ። ተነበይሎም፣ መሊሹ ተነብዩ፣ ጅማት መጽዩ። ድሕሪ ጅማት ቆርበት፣ ድሕሪ ቆርበት ስቲል መንፈስ ኣይኣተዎምን። ስቲል ከኣ ከምኡ ኮይንና ሕጂ ዘይቲ፣ ሙሉእ ዘይቲ ከምተን ለባማት ደናግል ተደይብልናሲ ስቲል ከምዛ ሕጂ ዘላ እስራኤል ማለት እዩ። ፖለቲካዊ ምንቕቓሕ ረኺባ ኣላ። መንፈስ ግን እቲ ሪስቶር ዝገብራ መንፈስ ቅዱስ ግን ገና እንታይ ኣይገበረትን? ኣይረኸበትን። ኣላ ዶኸ? እወ ኣላ። ተኣኪቦም? እወ ተኣኪቦም። ገና እንታይ የድልዮም ከ? መንፈስ እግዚኣብሔር ምስ ተነበኹ እስትንፋስ ኣቶም ብኣእጋሮም ከዓ ደው ኢሉ ህያው ጭፍራ ከዓ ኮኑ። ኣቶም ደቂ እስራኤል እዩ። እዞም ንቑጻት ዓጻጽምትስ ደቂ እስራኤል እዮም ኢሉ። ካብ መቓብራትኩም ከፊተ ምስ ኣውጻእኹም ኣነ እግዚኣብሔር ምዃነይ ክትፈልጡ ኢኹም ኢልዎም ማለት እዩ። ክብሪ ንኣምላኽና ይኹን። ስለዚ መንፈስ እግዚኣብሔር እዩ ካብ መስበርቲ ልብን ካብ መስበርቲ መንፈስን ካብ ጓሂ ልብን ካብ ሓዘንን ውሽጣዊ ሓዘንን ውሽጣዊ ጸቕጥን ውሽጣዊ ኩሉ ጸገማት ኣብ በይንኻ ዘሕምቐካን ዘፍርሓካን ክፍውሰካ ዝኽእል ናይ እግዚኣብሔር መንፈስ ጎይታ የሱስ ክርስቶስ ጥራይ። ክብሪ ንኣምላኽና ይኹን። እቲ መጸናንዒ ምስ መጸ ግና ከጸናንዓኩም እዩ። መጸናንዒ ጎይታ ምንባሩ ኣብዚ ምድርስ እኹል ኣይኮነን ብስጋ። ኣነ እንተኸድኩ ይሕሸኩም። ዓዲ ፈዊሱ ዶ? እወ ፈዊሱ። ሕሙማት ኣሕውዩ ዶ? እወ። ለምጻም ኣንጺሁ ዶ? ኣንጺሁ። ዕውር ርእዩ ዶ? ርእዩ። ጸማም ሰሚዑ? ሰሚዑ። ሓንካስ ዘሊሉ? ዘሊሉ። ድኑሳት ሓውዩ? እወ። ግን መጸናንዒ ኣይመጸን። መንፈስ ቅዱስ ኣይወረደን። ውሽጦም እንታይ ኣይኮነን? ኣይተጸናንዑን። ብመንፈስ ቅዱስ ኣይተመልኡን። እዚ ብልሳን ምጽላይ ጥራይ ኣይኮነን ብዘይቲ ዝብለኩም ዘለኹ። ብልሳን እናጸለኻ ውሽጥኻ ዘይተጸናንዓኻ ክትኮን ትኽእል ኢኻ። ብልሳን ምጽላይሲ ናይ ጽምኣትካ ውጽኢት እዩ። ኣነ ኣብ ተመክሮ ይርኢ ኣለኹ ብዙሓት ሰባት ይጸምእዎ ይምልኡ። ልክዕ ከምቲ ማይ ጃሕ እንድሕር ኢሉሲ፣ ማይ እንድሕር ብርቱዕ ዝናብ ዘኒቡ እሞ እንድሕር ጽርግርግ ኢሉ ከይዱስ እቲ መሬት ጠሊሉ ማለት ድዩ? ጠሊሉ ማለት ድዩ እቲ መሬት? ኖ፣ ኣይጠለለን። እንታይ ደኣ ቀስ ኢሉ ጥሚቕ ዓይነት ተሃሪሙ ቀስ ኢሉ እንተሰተየ፣ ህዱእ ዝናብ ኮይኑ ነዊሕ ግዜ እንተወሰደ ጥራይ እቲ መሬት ስጋብቲ ዝድለ፣ ክንዲ ዝድለ ዝትርክስ፣ ክንዲ ዝድለ ከዓ ድፈሪ። ካብኡ ከዓ ዛዕዛዓን ጠልን ከዓ ደበናን ጢፍጢፍታ ከዓ የድልዮ ማለት እዩ። ክብሪ ንኣምላኽና ይኹን። ኣሜን ዶ? ዘሴም ከምኡ ከዓ መንፈስ ኣምላኽ ቅድም ብቃሉ ይዛረበካ፣ ብቃሉ ትጸናናዕ፣ ብቃሉ ትኣምን። ምኽንያቱ ጎይታ የሱስ ክንድታ ዝጸዋዕናዮን ክንድታ ዝደለናዮን ኢና ንረኽቦ ንጎይታ። ንኣብነት ተሪኢኹም ምዕራፍ 8 ማቴዎስ፣ 15 ማቴዎስ፣ እቲ ለምጻም እንታይ ኢልዎ? እንተ ትፈቱሲ መንጻህካኒ ኢልዎ። ጎይታ ከ እንታይ ኢልዎ? ፈትየ ኣለኹ ንጻህ ኢልዎ። ሓደ ድማ ሓለቓ ሚእቲ ኸዓ፣ ወደይ ሞተ ድልዎ ዋላ ጊልያይ? ጊልያይ ክሞተኒ ደልዩስ ኢልዎ። ሕራይ መጽየ ክፍውሰልካ እየ። ናበይ ክኸይድ ደልዩ ጎይታ? ናብ ቤቱ። ንሱ ግን እንታይ ኢልዎ? ጎይታ፣ ኣነ ናብ ቤተይ ክትኣቱ ኣይበቅዕን እየ እሞ ሓንቲ ቃል ተዛረብ፣ ወደይ ከኣ ይሓዊ ኢልዎ። ከምኣ ድማ ገይርሉ። እምነትካ ዓባይ እያ እሞ፣ እምነትካ እንታይ ኢልዎ? ዓባይ እያ እሞ ይኹነልካ ኢልዎ፣ ክኾነልካ ኢልዎ። ወዱ ከኣ በታ ሰዓት እቲኣ ሓዊ ኢልዎ። ያኢሮስ ከኣ መራሕ ጸሎት ከኣ ጓለይ ሕጂ ሕጂ ሞተት፣ ንዓ መጺኻ ኢድካ እንታይ ግበረላ? ኣንብረላ። ሕራይ ኢሉ እንዳ ያኢሮስ ክኸይድ ከሎ ግን ሓንቲ መንጎ ጎይታ እኳ ከይፈለጠ ባዕሉ ንባዕሉ ኣብ መንጎ ኣትያ ዘፈር ክዳን ተተንኪፈ ጥራይ እንታይ ክገብር ኢላ? ክሓዊ ኢላ ተንኪፋ ሓውያ ማለት እዩ። ሓይሊ ካባይ ሰማያዊ ኣቦ ይሪኣ ነይሩ እምበር የሱስ ብስጋ ይሪኣ ኣይነበረን። ብትኽክል የሱስ ኣምሰሉ ኣይዛረብን። ኣርጊጽና ክንፈልጥ የሱስ ይፈልጥ ኣይነበረን። ሓይሊ ከም ዝወፀ ግን ፈልጥ። ሓይሊ ካባይ ወፂኡ ኣሎ ኢሉ። ድሓር ከም ዘይተሓበአት ፈለጠ ኣነ ኢላቶ። እምነትኪ እንታይ ገበትኪ? ኣሕወየትኪ። ጎይታ እኳ ከይፈለጠ ነቲ ናይ ሰማይ ኣምላኽ ሪኣ ተንኪፋ ተፈዊሳ ማለት። ንመን ቀዲማቶ? ንያኢሮስ። ያኢሮስ ንገዛ ምጻእ ኢልዎ። ዳሕራይ ያኢሮስ ከዓ ከምታ ዝበሎ ገይዱ ኢዱ እምቢሩ ኣሕውይዎ ማለት። ነታ ጽርኣዊት ተሪኢኹማ ከዓ፣ ተኻቲዓ ተኻቲዓ፣ እወ ኣኽላባት ድማ ርፍራፍ ጎይትኦም ይበልዑ እዮም ኢላ እምነትኪ ዓባይ እያ እሞ ከም ዝደለኽዮ ይኹነልኪ። እዚ ስቲል ሕጂ እቲ ዘይቲ ግን ረኺቦም ማለት ድዩ? ኖ። ሰብ ብእምነት ብእምነት ጥራይሲ ኣኻሊ ኣይኮነን። ብእምነት ብእምነት ፈውሲ፣ ብእምነት ፈውሲ ዓይኒ፣ ብእምነት ፈውሲ ርእሲ፣ ብእምነት ፈውሲ ሕማም፣ ብእምነት ኩሉ ዓይነት ፈውሲ ክትረክብ ትኽእል ኢኻ። ዘይቲ ግን የለን። ሓቀይ ኤልያስ ኣብታ በዓቲ መጀመርያ እንታይ ሰሚዑ? ንፋስ። ድሕሪኡ ምድሪ ተሰነጣጢቑ። ድሕሪኡ እንታይ? ድሕሪኡ ሃልሃልታ ሓዊ። ኣብ ኩለን ግን እግዚኣብሔር ኣይነበረን። ድሕሪኡ ግን ህዱእ ንፋስ ምስ መጸ ግን ገጹ ከደነ። ሕጂ በቲ ናይ ኤልያስ እንታይ ነይረን ኢልካየን ግርምቺ? ቅድም ንፋስ ድዩ? ቅድም ንፋስ፣ ድሓር ምስንጣቕ መሬት፣ ድሓር ሃልሃልታ ሓዊ። ኣብዚ ሃልሃልታ ሓዊ፣ እቲ ምስንጣቕ፣ ኣብቲ ንፋስ እግዚኣብሔር እንታይ ኣይገበረን? ኣይነበረን። ስለዚ በቲ ንፋስ፣ በቲ ምስንጣቕ፣ በቲ ሓዊ ክትፍወስ ትኽእል ኢኻ ማለት እዩ። ገና ናብቲ ዘይቲ ግን ኣይተበጽሐን። ሕጂ ዛስዋ እዩ፣ መዓት ፈውሲ ተገይሩ፣ መዓት ገለ ተገይሩ ሲ፣ ህይወቶም ከዓ ዘይተለወጠ፣ ካብ ዓመት ዘይለቐቑ፣ ካብ እቲ ሰብ ዝሪኦ ዓመፃ ዘይለቐቑ ዝኾኑ ስለምንታይ እዮም እንተኢልና፣ ናብቲ እግዚኣብሔር ዝደልዮ ዘይቲ ስለ ዘይበፅሑ እዮም። እቲ ነፍሲ እንታይ ኣይገበረትን? ኣይተፈወሰትን። ስለዚ እቲ ጎይታ ዝመፀሉ ዓላማ ምፅንናዕ ሕዙናት፣ ጉህያት ክሕጉስ፣ ሕዙናት ከፀናንዕ፣ ዘይቲ ሓጎስ፣ ክዳን ምስጋና፣ ዘውዲ ክደፍኣሎም፣ ተኽሊ እግዚኣብሔር ተባሂሎም ክሳዕ ዝልምልሙ እቲ ዘይቲ የድሊ። ክብሪ ንኣምላኽና ይኹን። ኣሜን ዶ? ስለዚ እዚ ጎይታ ዝመፀሉ ዓላማ ናይ ነፍሲ ፈውሲ፣ መስበርቲ ነፍሲ፣ መስበርቲ መንፈስ ሲ ጎይታ ክበፅሖ ክንለምዶን ክንደልዮን ክንፀምኦን ኣለና። ክብሪ ንኣምላኽና ይኹን። ኣሜን ዶ? ብእምነት ብዙሕ እናተገብረስ ኪኑ ከዓ የድሊ እዩ ማለት እዩ። ኣሜን። እምነት ጥራይ ሲ ኣኻሊ፣ ብእምነት ምፍዋስ፣ ደጋዊ ደጋዊ ስጋዊ ምፍዋስ ሲ ኣኻሊ ኣይኮነን። ነፍሳዊ ፈውሲ ከዓ የድልያ። ስለዚ እታ ነፍሲ ስለ ዘይተፈወሰት እያ ሰራቒት ተነይራ ብሰራቒታ ትነብር፣ ሓሳዊት ተነይራ ብሓሳዊታ ትነብር፣ ሌባ እንተነይራ ብሌባ ትነብር። ዘይትልወጥ ነፍሲ ስለምንታይ እያ ትልክስ? ደጋዊ ጥራይ እያ ትደልዮ ንጎይታ ማለት እዩ። ደጋዊ ጥራይ እኹል ኣይኮነን። ንጎይታ ዘይቲ ከዓ እተን ዓያሹ ደናግል ኮይንና ከዓ ንነብር ማለት እዩ። ደናግል እየን እኮ ወረሰንስ ንጹሃት እየን። ከማን ደናግል እየን። ድንግልና ንጽህና እዩ ዘመልክት ማለት እዩ። ፒዩር ከም ዝኾነ እዩ። እንዲያም ናይ ሎሚ ኣማኒ ክንዲ ዕሻ ድንግል ክኣክል ድዩ ኣይኣክልን ካልእ ሕቶ እዩ። ምኽንያቱ ንጽህና ነይርወን። ሰረቕቲ ይኮናን፣ ዓመፅቲ ይኮናን፣ ኣመንዝራታት ኣይነበራን፣ ሓሰውቲ ይነበራን፣ ደናግል ኢልወን። እንታይ ጥራይ ዘይነበረን? ዘይቲ። መንግስተ ሰማያት ሲ ወይ ከዓ መንግስቲ ኣምላኽ ምንታይ ኢለ? ብሓጎስን ሰላምን መንፈስ ቅዱስን እያ ኢሉ። ዳዊት ኣብ መዝሙር ዳዊት 51 እሞ ንኺድ። ዳዊት ካብቲ ሓደ ዝተጋደሎ እግዚኣብሔር ቅዱስ መንፈሱ ከየግድፎ እዩ ዝለመነ። ኣብ 51 ንሓን ክትጠፍእ እያ። ኣንብብ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ቀስ በል፣ ገጽካ ካብ ሓጢኣተይ ከውሎ። ናይ ኣምላኽ ሰብ ድዩ ኣይኮነን ዳዊት? እዩ። እሞ ናይ ኣምላኽ ሰብ ከሎስ ገጽካ ካብ ምንታይ ከውሎ ይብል ኣሎ? ገጽካ ካብ ሓጢኣተይ ከውሎ። ገሊኡ ዘይምንሳሕና ኢና ዘይንፍወስ። ገጽካ ካብ ሓጢኣተይ እንታይ ግበሮ? ከውሎ። ተኣመን መጀመርያ ሓጢኣተኛ ምዃንካ። ተኣመን። ከም በጤ እኮ ሓጢኣተኛ የለን። እቲ ዓለማዊ እስከ ዓለማዊ ኣብ ዓለም እየ ዘለኹ ኢሉ ይኣምን እዩ ዓለማውነቱ። ቀጽለል ግርምቲ ሓወይ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ። ወኣምላኽ እንታይ ፍጠረለይ? ጽኑዕ ልቢ። ጽሩይ ልቢ ፍጠረለይ። ጽሩይ ልቢ፣ ጽሩያት ልቢ ንኣምላኽ ክርእዮም ብፁዓን እዮም። ምኽንያቱ እታ ዘይቲ ከዓ ኣበይ እያ ትፈስስ ኢልዋ? ኣብ ስጋ ኣይትኩዕን እያ። ስጋዊ ሓሳብ ተልይዋ እታ ልብኻ ከዓ ኣይትመጸካን እያ እታ ፈውሲ። ኣለኹም ዶ? እቲ ሓሳብ ስጋ እንታይ ኢልዎ? ሞት እዩ። እቲ ሓሳብ መንፈስ ግን ህይወትን ሰላምን እዩ። ኣብ ልብኻ ሓሳብ ስጋ ከሎ ልብኻ ክፍውሶ እግዚኣብሔር ፈጺሙ ኣይክእልን። እቲ ዘይቲ ኣብ ስጋ እንታይ ኣይገብርን እዩ? ኣይኩዕን እዩ። ኣብቲ ሓሳብ ስጋ ዘለዎ እንታይ ክገብር ኣይክእልን እዩ። እቲ ዘይቲ ክፈስስ ኣይክእልን እዩ። እዚ ትርባታት ማይ ህይወት ኣብ ውሽጢ ከም ዘሎ ረሲዐ ኣይኮንኩን። ክብሪ ንኣምላኽና ይኹን። ቀጽል ግርምቲ ሓወይ። ጽኑዕ መንፈስ ኣብ ውሽጠይ ሓድስ፣ ካብ ገጽካ ኣይትደርብየኒ። ርእይዎ፣ ጽኑዕ መንፈስካ ኣብ ውሽጠይ ሓድስ፣ ካብ ገጽካ እንታይ ትግበረኒ? ኣይትደርብየኒ። ቀጽል። ቅዱስ መንፈስካ እውን ኣይተግድፈኒ። ቅዱስ መንፈስካ እንታይ ትግበረኒ? ኣይተግድፈኒ። ሓጎስ ምድሓንካ ምለሰለይ። ሓጎስ ምድሓንካ ምለሰለይ። ብፍቓደኛ መንፈስ እውን። ርእዮ፣ ንምድሓንና ሓጎስ ኣለዎ። መንፈስ ቅዱስ ኣለዎ። ጽሩይነት ልቢ ኣለዎ። ንጽህና ልቢ ኣለዎ። ክርስትና ጽሩይ ልቢ፣ ሓጎስ ምድሓን። እንታይ ሳልሳይ? ሓጎስ ምድሓን ምለሰለይ፣ ፍቓደኛ መንፈስ እውን ደግፈኒ። ብፍቓደኛ መንፈስ እውን እንታይ ግበረኒ? ደግፈኒ። ቀጽል። መገድኻ ንመፍረስቲ ክምህሮም እየ፣ ሓጥኣን ከኣ ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ እውን ንጽድቅኻ እልል ክትብል እያ። ኣሜን። ርእይዎ፣ ካብ ዕዳ ደም እንታይ ግበረኒ? ኣናግፈኒ፣ ልሳነይ እውን ንጽድቅኻ እልል ክትብል እያ ኢሉ። ሰብ ልቡ እንድሕር ብዘይተሓወስ፣ ብሓጎስ ናይ መንፈስ ቅዱስ፣ ብፍቓደኛ መንፈስ፣ ብናይ መንፈስ ቅዱስ ደገፍ ተዘይተደጊፉ፣ ተዘይነጺሁ፣ ተዘይጸርዩ፣ መንፈስ ቅዱስ ኣብ ውሽጥኻ ተዘይተሓጒሱ፣ እልል ክትብል፣ ንኣምላኽ ከተመስግን ኣይትኽእልን ኢኻ። ክብሪ ንኣምላኽና ይኹን። ሰብ ዳዊት እንታይ እዩ ዝጋደሎ? በጃኻ መንፈስካ እንታይ ትግበረኒ? ኣይተግድፈኒ። ሓጎስ ምድሓነይ ምለሰለይ። ምኽንያቱ ብሓጢኣት ሕጂ እንታይ ኮን ኣሎ? ነቲ ንመዓልቲ ምድሓን እተሓተምኩም መንፈስ ቅዱስ ኣይትግበሩ ኢሉ፣ ኣይተጉህይዎ ኢሉ። መንፈስ ቅዱስ እናጓሃየ ኣባና ክቕመጥ ይኽእል እዩ። እንድሕር መንፈስ ቅዱስ ጉህዩ ሓጎሱ፣ ሰላሙ፣ ዕረፍቱ ኣይንረክብን ኢና። ገጹ፣ ፕረዘንስ ናቱ ኣይንረክብን ኢና። ኣሎ ዶ ውሽጥና? እዎ፣ ግን እናጓሃየ እዩ። ንመንፈስና እንታይ ይገብሮ? ላክ ይገብሮ። ናብ ልብና፣ ናብ ነፍስና ዕረፍቲ፣ ናብ ሓሳብና ሓጎስ፣ ናብ ነፍስና ኣይመጽን እዩ። እምበር ኣሎ ውሽጢ ላክ ይገብረካ ማለት እዩ። ባዶነት እዩ ዝስማዓካ። እቲ ባዶነት ዝፈጥሮ ከዓ መንፈስ ቅዱስ ባዕሉ እዩ። ስለዚ ንዳዊት እቲ ቅዱስ መንፈስካ እንታይ ኣይተግድፈኒ ኢሉ። መንፈስካ እንታይ ትግበረ? ኣይትውሰደኒ። ሓጎስ ምድሓን ኣይትሕድገኒ። ብፍቓደኛ መንፈስ ተመለሰኒ፣ ደግፈኒ፣ ጽሩይ ልቢ ፍጠረለይ፣ ንልበይ ኣጽርዮ፣ ብስምዒ ሕጸበኒ፣ ኣጽርየኒ። ምኽንያቱ ከየጽረዮ፣ ልቡ ከየጽረዮ፣ ልቡ ከይቀደሶ፣ ሓሳቡ ከየጽረዮ፣ እቲ ሓጎስ ምድሓን፣ እቲ ዕረፍቲ ናይቲ መንፈስ ቅዱስ ክምለሶ ስለ እግዚኣብሔር ገጹ ክመልሰሉ ስለ ዘይክእል፣ ገጹ ምእንቲ ክመልሰልኩም ዘበን ዕረፍቲ ምእንቲ ክትረኽቡሲ ተመለሱ እዩ ዝብል መጽሓፍ ቅዱስ። ክብሪ ንኣምላኽና ይኹን። ኣብ በይንና ኣብ ልብና ክንምለስ ኣለና። ኣብ ኣምላኽ ሓቅን ዕርቅን እያ። ኣብ ኣምላኽ እንታይ እያ? ሓቅን ዕርቅን። ኣታ ንሓቂ ኣብ ውሽጠይ ትደልያ ኢኻ እዩ። ኸላ ኣምላኽ ይርአ እምበር ናይ ሰብ ባዕሉ ፈልጥ እዩ ሰብ። ኖ! ኣብ ቅድሚ ኣምላኽን ሰብን ኢንታ ዘይብሉ ሕሊና ክህልወኒ እየ ዝደሊ። ኣብ ቅድሚ ሕሊናኻ እንታይ ክህልወካ እዩ? ሕሊናኻ ኣሳጢሑ ንኣምላኽ ዝበካ። ሕሊናኻ ከም ብመዓለም እንድሕር ተዓሊሙ፣ ሕሊናኻ እንድሕር ንሕሊናኻ ትጥሕሶ ተኾንካ፣ ሕሊናኻ ምስ ኣምላኽ ወጊኑ እዩ ዝነብር። ኣይድግፈካን። ክብሪ ንኣምላኽና ይኹን። ሰብ ጳውሎስ እንታይ ኢሉ? ኣብ ቅድሚ ኣምላኽን ሰብን ኢንታ ዘይብሉ ሕሊና ክህልወኒ እየ ዝደሊ ኢሉ። ሕሊናና ስጋብ ዝለምጽ ክንጽበ የብልናን። ነቶም ኣሕዋት ምሽ ኣብ ቆሮንጦስ እንታይ ኢሉ? ንስኻትኩም ስንጣቕ ተሰውኦ እናበላዕኹምሲ ነቶም ድኹማት ኣሕዋትኩም ሕሊናኦም እንታይ ትገብሩ? ተቑስልዎም ኣለኹም። ሕሊናኻ ይበልኩን፣ ሕሊና ሓውካ። ሓውካ ዝዕንቀፈሉ ዘብለ ዘይምግባር። ሕጂ ብምትዕንቕቓፍ እዩ ኸዓ ድራይ ኮይንና ዘለና ኤርትራውያን። ብምትዕንቕቓፍ። ንሓድሕድኩም ዝብል ልዕሊ 60 ኣሎ። ያሬድ ጥላሁን ሓደ ግዜ ከምኡ ክሰሚዐ ኣለኹ። ኣብ ሽመልባ ክመረና ከሎ ንሓድሕድኩም ዝብል ጥራይ ልዕሊ 60 ኣብ ሓድሽ ኪዳን ጥራይ ኣሎ። ኣነ 20 ዝኾና ረኺበ ኣለኹ። ሕጂ ንሓድሕድኩም እንተተናኸስኩም ሲ እንታይ ክትገብሩ ኢኹም? ክትጣፍኡ ኢኹም። ንሓጎስ ምድሓንና ዝወስዶ፣ ንዘይቲ ኣምላኽ፣ ንዕረፍቲ ኣምላኽ፣ መስበርቲ ነብስና ከይትፍወስ ዝገብራ ኣብ ንሓድሕድና ዘሎ ምንኻስ እዩ። ሎማዓንቲ ሓደ ስለ ዝጎደለ፣ ኣነ ሎማዓንቲ ስለ ዝጸደቕኩ እንተንዒቐዮ እግዚኣብሔር ሕጉስ ኣይኮነን። ወዱ ምዃኑ ይተርፎን እዩ፣ ጽባሕ ምንስሑ ይተርፎን እዩ። ሎሚ ኣብ መገዲ ተንደልሃጸ ኔክስት ይር ክምለስ እዩ። ሎሚ ተዘይጠዓሞ ጽባሕ ክጥዕሞ እዩ፣ ግን ሕጂ ንደግፎ፣ ሕጂ ነቕንዓዮ፣ ሕጂ ንምለሶ። ግርምቺ ደጋጊሙ ብሎ ስብከተይ መን ነጊርዎ እዩ ይብል ነይሩ፣ ይወስደለይ ነይሩ ዓንተወይ ማለት እዩ ግርምቺ። ኣብ ንሓድሕድኩም እንታይ፣ ዕብራውያን እንታይ እዩ ዝብል? ኣብ ንሓድሕድኩም ኣኼባና ኣይንሕደግ። ንሓድሕድኩም እንታይ ግበሩ? ተመዓዓዱ። ኣብ ቤተ ክርስቲያን ምምዓድ፣ መዓዶ፣ ነቲ ሓኳስ መዓዶ ድማ ኸዓ ክትወቕሶ ዘይኮነስ ብትኽክል ናብታ ናይ ጎይታ መገዲ ንጎይታ ክኸውን፣ ናይ ጎይታ በጊዕ ስለ ዝኾነ ጥራይ። ካብ ሓጎስ ጎይቱ ከይወፅእ፣ ካብ ዕረፍቲ ጎይቱ ከይወፅእ፣ ነብሱ ከይትስበር፣ ነብሱ ከይትጉዳእ፣ ነብሱ ከይትሓዝን፣ ንዓኻ ድማ ዕንቅፋት ከይኮነካ፣ ንስኻ እውን ዕንቅፋት ከይትኾኖ፣ ንሓድሕድኩም እንታይ ግበሩ? ተመዓዓዱ እዩ። ክብሪ ንኣምላኽና ይኹን። ኣሜን ዶ? ሕጂ ምንኽኻስ ተሎ ከም ናይ ገላትያ እንታይ እዩ? ንሓድሕድኩም ተተናኸስኩም እንታይ ክትገብሩ እዮም? መብዛሕትኡ ክርስትያን ንሓድሕድ እናተናኸሰ እዩ ዕረፍቲ ኣምላኽ ስኢንና ዘለና። በቃ ዋላ ጥዑይ ሰብ ከምፅእ ኣሎ፣ ገለ ናይ ግድን ከውፅእ ኣለዎ። እቲ ሰባኻይ እውን ገለ ከውፅእ ኣለዎ፣ እቲ እውን ገለ ከውፅእ ኣለዎ። ኣነ ዓቕሊ ይፅበን ሓደ ግዜ። ኣምላኽ ምስኦም ከም ዘሎ ርኢ ኣለኹ። ነቕፋ ከም ዘለዎም ከዓ ፍሉጥ እዩ። በቲ ነቕፋ ጌርካ እንድሕር ደርቢኻዮም ሲ ካበይ ኢኻ ምሕዋት ክተምፅእ? እግዚኣብሔር ደኣ ካበይ ከምፀልካ? ካብ ብሞቱ ብትንሳኤ ምዕዳግ ሓሊፉ እንታይ ክገብር ጎይታ? ክንጓሳሰ ክንመዓዓድ እዩ ዘለና እምበር ምውግጋእ ኣሰልችኒ። ንዓይ ኣሰልችኒ፣ I don't know። ነፍሰይ ብጣዕሚ ትፍንፍኖ በቃ ነዚ ከምዚ ሕጂ የፅላኣኒ። እዚ ማለት ግን ንዘይጥዑይ ከዓ ኣይኮንኩን ዝብል ዘለኹ። ክብሪ ንኣምላኽና ይኹን። ንሓድሕድኩም ሲ ተፋቀሩ ኢሉ ኣብ ዮሃንስ 13:34 ጎይታ ንሃዋርያት ዝሃቦ እንታይ እያ? ንሓድሕድኩም እንተተፋቀርኩም በዚ ደቀ መዛሙርተይ ክትኮኑ ኢኹም። እሞ ምፍቃር ጉድለት ዘይብሉ ድዩ እቲ ምፍቃር ደኣ እሞ? ንጉድለት ዘይትረኽበሉ ዲኻ ተፍቅሮ? ንዓይ ሕጅስ ጉድለት ክስእንለይ ማለት ድዩ? ዘይከውን እዩ። ጼርኩም ደኣ ኣፍቅሩኒ እምበር፣ ብዘይ ጉድለት ክኸውን ኣይክእልን እዩ። እቲ ኣነባብራይ ኣይፈቕደለይን፣ ባህርይ ኣይፈቕደለይን፣ ሰብ ምዃነይ ኣይፈቕደለይን ፐርፌክት ክኸውን። እንታይ ደኣ ነተን ኣበሳ ሕልፍ ኢልካስ ምሕቋፍ። ኣለኹም ዶ? ኣሜን ዶ? ብማዕዳ ክኸዳ ተኾይነን ከዓ ምምዓድ፣ ምጽላይ። ክብሪ ንኣምላኽና ይኹን። ሕጂ ቆሳሲሉ ዝመጸኒ ሰብ ከዓ ኣነ ደስ እዩ ድብለኒ። በቃ ቅንጥጥ ቅንጥጥ ኣቢለ፣ ኣእምሮ ከይጸረየት ክጽለየላ ኣይደልዮን። ናብ ሓጎስ ጎይታ ምስ ኣእተኽዎ ብጣዕሚ ንኣምላኽ ምስ ሽዑ ኣመስግን፣ ጸልየለይ ይብሎ፣ ይባርኹኻ ሽዑ ብመንፈስ ምስ ኮኑ። መቸም ሰብ ጥዑም እዩ ብመንፈስ እንተብጺሕካዮ። ክብሪ ንኣምላኽና ይኹን። ኣሜን ዶ? ካብ ልቡ እዩ ድባርኸካ ሽዑ ኸዓ። ምኽንያቱ ምስቲ ተፈላልይዎ ዝጸንሐ ሓጎስ፣ ድኾነ ከባቢብዎ ቅንጥጥጥ ኣቢልካ ናብታ ናይ ጎይታ ሓጎስ ምስ ኣእተኻዮ ብጣዕሚ እዩ ዝሕጎስ፣ ብጣዕሚ እዩ ኸዓ ዝዓርፍ። ክብሪ ንኣምላኽና ይኹን። ኣሜን ዶ? ስለዚ ነቲ ሓውካ ከምዛ ንወዲ ኣዴና ስቕ ኢልና ድና ንሰጎም፣ እንተስ ብዱላ፣ እንተስ ብጣውላ፣ እንተስ ብማዕዳ፣ እንተ ብገለ ኢና ንዕርዮ እምበር፣ ሳሚ ሕጂ ንሳምሪ ክገድፋ ኣይክእልን። እንተስ ረጊጹ፣ እንተስ ምዒዱ፣ ስጋብ ትስተኻኸል ኣይገድፋን። ምገደፍካያ ሳሚ? ኣይገድፋን እዩ። እንተኾነ ብዓንተባ ዝሰምዖ ዘይኮነ፣ እንተስ ማዕዳ ሓዊሱ፣ እንተስ ዱላ ሓዊሱ፣ እንተስ ገለ ሓዊሱስ ኣይገድፋን እዩ። ከምኣ ድማ ንሕና ንሓድና ከምኣ ክንኮን። እቶም ብጎይታ መስቀል፣ ብሞት ጎይታ ዝተዓደጉ ከምኡ ክንኮን ይግብኣና። ክብሪ ንኣምላኽና ይኹን። ስለዚ ጎይታ ሓንቲ ትእዛዝ እንታይ፣ ንሓድሕድኩም ተተፋቐርኩም በዚ ደቀ መዛሙርቲ ምዃንኩም ብዘላ ዓለም እንታይ ክትገብር እያ? ክትፈልጥ እያ። እዚ ከዓ ቋሚ ትእዛዝ ሂብዎም ኮይዱ። ስለዚ ብኣንጻር እንተኾይኑ ኸ ንቆስል ማለት እዩ። ንሓድሕድኩም ተቐባበሉ ኸዓ እዩ። ንሓድኩም እንታይ ግበሩ? ተቐባበሉ። ከምቲ ክርስቶስ ዝተቐበለኩም እዩ ዝብልካ። ንሓድሕድኩም እንታይ ግበሩ? ተቐባበሉ። ጎይታ እንታይ፣ ከመይ ገይሩ ተቐቢልና? ገና ሓጥኣን ከለና፣ ገና ጸላእቲ ከለና፣ ገና ርሑቓት ከለና፣ ብሞት ወዱ እንታይ ገበረና እዩ? ኣተዓረቐና እዩ። ስለዚ ንሓድሕድካ ምቅብባል ዘየቐብል ኣለዎ ዶ? እወ ኣለዎ። ግን፣ ቅንፍዝ ከመይ ጌርክ ትሓቕፍዮም፣ ድያ ኢሎማ፣ ከም ገጹ ትብል ይብሎ። እወ፣ ደቂ ኣሻኻት እዮም፣ ግን እንታይ ትገብር? ደቃ ትሓቁፍ። ክብሪ ንኣምላኽና ይኹን። ሎሚ ዘይክሕጉሰካ ክእል እዩ፣ ግን እንተደኺምካሉ ክሰምዓካ ብግዲ። ኣብ ዳላስ ኬድና ከለናሲ፣ እንታይ ኢላ ትዕለን ነይራ ሓንቲ ሎሚ ሓዳር ጌራ ከመይ ዝበለት እንድያ ኮይና፣ እቲ ድሕነት ክትምህረና ከለኻስ በቃ ጆስስ ኣይገድፈናን እዩ፣ መጺኡ ክገፈና ኢልና ኢና፣ መጺኡ ስለ ዝወስደናስ ንኺድ ኢልና ኢና ንመሃር ነርና ኢላትኒ። ከም ዘይገድፋ ፈሊጣስ ዘይደለየት ከላስ ትመጽእ ነይራ ማለት ትመሃር ትምህርቲ ድሕነት ማለት። ሕጂ ግን ከመይ ዝመንፈሳዊት ኮይና፣ ክብሪ ንኣምላኽ ይኹን። ዋ፣ ለካ ከምኡ የድሊ እዩ ማለት። ሕጂ ንዓይ ሰሚዐ ይፈልጥኒ፣ ሕጂ ትነግረኒ ዘላ ማለት። ርኢኹም? እንድሕር ደኺምካስ፣ ኣይገድፈናን እምበር፣ ካብ ዘይገድፈናስ ባዕልና ምኻድ ይሓይሽ ካብ ነምጽኦ ኢለን ይመጻ ነይረን ማለት እዩ። ሰለስተ እየን ብሓንሳብ ዝመሃራ ነይረን ካብተን ተምሃሮ። ክብሪ ንኣምላኽ ይኹን። ዋ፣ እሞ ንዓመታ ከሐጉሰና ኢሎም ንድከመሉ እሞ ሰብ እንድሕር ደጋጊምና ከይድናዮ፣ ተመለስ፣ ተመለስ ኢልና እንድሕር ብፍቕሪ ጓሲናዮሲ፣ እቲ ፍቕሪ እንታይ ክገብሮ እዩ? ከሕንኾ እዩ፣ ክስዕሮ እዩ። ሽዑ ክላ ሕጅስ ባዕ፣ ንዕኦም እኳ ዘይሰማዕኩስ ኣምላኽሲ ይፈርህ እንዶ ኢሉስ እንታይ ክገብር እዩ? ክመጽእ እዩ። ክብሪ ንኣምላኽና ይኹን። ሓገዝና ድማ ክኸውን እዩ፣ ክጽልየልና ድማ እዩ። ሽዑኡ ከመስግን እዩ ንኣምላኽ። ኣኽሊል ድማ፣ ኣኽሊል ዓወት፣ ኣኽሊል ትምክሕቲ ድማ ክኾነና እዩ። ክብሪ ንኣምላኽና ይኹን። ስለዚ ንሓድኩም እንታይ ግበሩ? ተቐባበሉ። ከምቲ ክርስቶስ ዝተቐበለኩም ንሓድኩም፣ ንሓድና ተዘይተቐባቢልና ኸ ነፍሲ ትቆስል። እታ ዘይቲ የላ። እንታይ ከዓ ንኸውን? ዓያሹ፣ ዓጽምና ይደርቕ ማለት እዩ። ክብሪ ንኣምላኽና ይኹን። ንሓድሕድኩም ብቅዱስ ምስዓም ከዓ ሰላም ተባሃሉ። ንሓድኩም ሰላም ተባሃሉ ኢሉ። ዋላ ኣብ ቸርች ሰላም ክንበሃል ከለና ብዙሓት ኣይኮንናን እምበር፣ ሓደ ሓደ ግዜ ሰላም ክትብል ከለኻ በዚ ነዚ እንዳሰዓም፣ ደሓን ዲኻ ገለ መለ እናልካ ደይኮነስ ተገዲስካ፣ ደሓን ዲኺ? ከመይ ኣለኺ? ብቅዱስ ምስዓም ሰላም ክንበሃል ኣለና። ኣምልኾ እዩ እሱ ከዓ ንባዕሉ። ኣሜን ዶ? ብምስትውዓል ከመይ ቀኒኺ? ደሓን ዲኺ? ደሓን ደለኺ? ደሓን ደለኻ? ብምስትውዓል ብቅዱስ ከዓ ምስዓም ንሓድኩም ሰላም፣ ንሓድኩም ሰላም ተባሃሉ። ብኣማይ ምስ ኣባ ኣስፋላስ እንዳዓለልኩ ከይደስ ንሳሚ ሰላም ኣልኩ፣ ብጣዕሚ ተሰሚዑኒ። እንተስ ኣይመፀን ከዓሲ በቃ ደስ ኣይበለንን። በቃ እንዳዓለልና ወፂናስ ቁሪ ከዓ ነይራ፣ ነና መኪና ሃዲምና ማለት እዩ። ሕጂ ንሳሚ ሰላም ኣይበልኩዎን። ተሰሚዑኒ፣ ደስ ኣይበለንን ብሓፂሩ ማለት እዩ። ክብሪ ንኣምላኽና ይኹን። ሰላም ብተገዳስነት ሰላም ክንበሃል ኣለና። ኣሜን ዶ? ኣሜን ዶ? ገለ ሰላም፣ ሰላም ክብሉኻ ከለዉ ሰላም ዝሓልፈካ ኣሎ ኣብ ገሊኦም። ክብሪ ንኣምላኽና ይኹን። ኣሜን ዶ? እግዚኣብሔር ይመስገን። ንሓድኩም ሰላም ብቅዱስ ሰላምታ፣ ንሓድሕድኩም ብምትሕስሳብ ተዘኻኸሩ፣ ብምዝኽኻር። ሓደ መዓልቲ ምስ ክርስቶስ ቡን ክሰቲ ከይደ ኢልና ዋላ ስድራና ሒዝና ምኻድ፣ ምዕላል ምስኦም። ኣቱም ገዛ ድማ ብዙሕ ምቕራብ ኣይትፍተው። ከምዚ ኣነ ሕጂ ስከፍ እየ፣ ከምዚ ገለ መለ ገለ መለ ክቕረበለይ ኣይደልን እየ። ሱቕ ኢለ በጺሐ ተጸኒሓትኒ፣ ዝጸናሓትኒ ምስቶም ስድራ እየ እምበር ዝደሊ፣ እንድሕር ሓለፋ ተገይርለይሲ ደስ ኣይብለንን። ኣብ ድኻም ድየ ዘእትዎ ዘለኹ ነቲ ስድራ? ድሓር ኣብዚ ኣሜሪካ እንታይ ዝብላዕ ዝስተ ብዙሕ ኣድላይ ኮይኑ እዩ። ብዙሕ ተገዳስነት የብሉን። እንታይ ኣብሊዕኻ የብሊዕኻ ጽድቂ ትቑጸረልካ ኣብዚ ኣሜሪካ። ጽድቂ ትቑጸርኒ እያ፣ ስኢልኩም ብደለኩም ተቐባበሉ። ክብርና ኣይትቑጸርኒ ኣብዚ ዓዲ። ስለምንታይ? ምሉእ ስለ ዘሎ ማለት እዩ። ግን ኸዓ ኣይትሃቡ ይበልኩን። ክብርና ኣምላኽና ይኹን። ማለትሲ ኮፍ ኢልና ሕጂ እንዳ ናሆም ሓውና ቡን እናሰተና እንተዕልልናስ ደስ ይብለካ። ንፋለጥ። ናብ በዓል ሓጎሳ፣ ናብ በዓል ማማ ጸጋ ገለ ከምዚታት ክለምዶ ከዓ ጽቡቕ እዩ። እግዚኣብሔር ይመስገን። ገዛ ክትመጹ ፍቓደኛ፣ ባይዘወይ ኩላትኩም ተትመጹ ደስ ምበለኒ። ክብርና ኣምላኽና ይኹን። ኣሜን ዶ? ኣብ ዝኾነ ግዜ ምጹ፣ እንታይ ትገብሩ? ገዛ ኮፍ ኢልካስ፣ ኣነ ዓቕሊ ይጸበኒ ንበይነይ። ባል ጉንጩ በዓል ሳሚ ይመጹ እምበር፣ በቃ ትጸበኒ፣ በቃ ብፍላይ ኣንታ ውጹና እንደ በጃኹም ጸልሚታትና እዛ ገዛ ይብል። ክወጽእሲ ይደሊ ብሓጺሩ። ክብርና ኣምላኽና ይኹን። ምጹ ዝደለኹሞ። ክብሪ ንጎይታ ይኹን። ኣሜን ዶ? እቲ ክርስትና ቃል ኣምላኽ ኢኻ ትዕል። ቃል ኣምላኽ እንዳዓለልካ ከዓ መንፈስ እዩ ዝመልኣካ። ኣሜን ዶ? ንሓድሕድኩም እናዘመርኩም ቃል ክርስቶስ ብኹሉ ጥበብ መሊኡ ይሕደርኩም። ሕቶ ክህልዋ ይኽእል እዩ ሓንቲ ነፍሲ። እዚ ከምዚኣስ ከመይ ትርእያ ምስ በለት፣ ከምዚ ቧ ከምኣ ኣይትመስለንን ነይራ። ዘደንቕ እኳ እዩ፣ ከምኡ ድዩ? ኢልካ ብዙሕ ሕቶ እዩ ዝምለሰልካ እንዳዓለልካ። ኣሜን ዶ? ክብሪ ንኣምላኽና ይኹን። ንሓድሕድኩም ተሓሳሰቡ። ንሓድኩም ብፍርሃት ክርስቶስ እዙዛት ኩኑ። ንሓድኩም ከዓ እዙዛት ኩኑ ኢሉ። ንሓድኩም እንታይ ኩኑ? እዙዛት። ንሓውካ ክትእዘዞ ከለኻ ንመን ኢኻ ትእዘዞ ዘለኻ? ንክርስቶስ። መንፈስ ክርስቶስ ኣለዎ ኢልካ ኢኻ ትእዘዞ ማለት እዩ። ክብሪ ንኣምላኽና ይኹን። ኣሜን ዶ? ብዕድመ ድማ ሕጂ ነበስ ፈላስ ኣነ ክእዘዞም ይግባኣኒ፣ ከኽብሮም ይግባኣኒ። ዋይ ዋላ ምዕባይ ማለት ከዓ ከምዚ 2 ዓመት 3 ዓመት ኣይኮን ተድልየካ። ካብ ክልተ ማንታ ቀዲሙ ዝወፀ እቲ ድሒሩ ዝወፀ ከኽብሮ ኣለዎ እታ መፅሓፍ ቅዱስ። እታ ካባኹም ዝዓብዩ ተገዝእዎ ሲ ዋላ ነታ ናይ ደቃይቕ ሲ እቲ ቀዲሙ ዝወፅ ቅድሚ እታ ደቂቕ ሲ እቲ ንእሽቶስ ይገዝኣዮ እዩ ዝብል መፅሓፍ ቅዱስ። ኣሜን ዶ? ስለዚ ነዞም ዝዓብየኩም ሕጂ ሰብ ክትገዝኡስ ይግባኣኩም እዩ። ኣነ ከዓ እንቶም ዝዓብዩኒ ማለት እዩ። ክብሪ ንኣምላኽና ይኹን። ኣሜን። ንሓድኩም እንታይ ግበሩ? ተገዛዝኡ። እዚ ክብል ከለኹ ግን ሳሚ ከገልግል ከለኹ ክግዝኣኒ ኣለዎ። እባ ክግዝኦ ኣለኒ። ትማሊ ሕጂ ዘፍርሕ ነግረና ነይሩ። ዕዳ ኣለና፣ ናይ ፍቕርን ናይ ወንጌልን። እቶም ንጽልየሎም ክንሓስቦም ኣለና። ጾር ክህልወና ኣሎ። እዋ፣ ኣንታ ኣለኹ ድየ ከነ ምዃኑ ይብል ነይረ እቲ ቃል። ሕጂ ሳሚ ገይሩ ካብ ኣምጽኦ እቲ ቃል ሳብሚትድ ክንገብር ኣለና ነቲ ቃል ኣምላኽ። ክብሪ ንስሙ ይኹን። ኣሜን ዶ? ኣብዛ ቦታ እዚኣ ምስ መጸ እሱ እዩ በዓል ስልጣን ማለት እዩ። ኣብታ ዘገልግለላ ዘሎ። እና ምግዝዛእ በረኸት እዩ ደምጻልካ። ንነብስኻ እንታይ ገብራ? እዚ ኩሉ ዝዛረብ ዘለኹ እታ ትንቢት 61 ዘላ ረሲዐ ኣይኮንኩን። እታ ንምሩኻት ሓርነት፣ ንእሱራት ምፍታሕ፣ ንሕዙናት ምዝናን፣ እሳ ክትመጽእ እየ ዝብል ዘለኹ። ነዛ ምዝናን እዚኣ ዘጥፍኣሲ፣ እዚ ብኣንጻሩ ምስ ዝኸውን ስለ ዝኾነ ማለት እዩ። ክብሪ ንኣምላኽና ይኹን። ንሓድሕድኩም ብፍርሃት ክርስቶስ ኢሉ፣ ንሓድሕድኩም ብፍቕሪ እናተጻወርኩም ከኣ ኢሉ፣ ዝጽወር ከኣ ኣሎ ማለት እዩ። ብፍቕሪ እናተጻወርኩም ንሓድኩም ተፋቐሩ ኢሉ። ንሓድኩም እናተጻወርኩም ምጽውዋር የድሊ እዩ ማለት እዩ። ንሓድሕድኩም ሓጢኣትኩም ከኣ ተኣመኑ ከኣ ኢሉ። ንሓድኩም እንታይ ሓጢኣትኩም ተኣመኑ፣ ኣይተመኽንዩ። እንድሕር ንማሕበር ተመኽኒ ኾንካ ኣይትፍወስን ኢኻ። እከይ ሓጢኣተይ ኣፍለጥኩኻ፣ ንስኻ ድማ ይቕረ በልካለይ ኢሉ ዳዊት። ዳዊት ዓቕሉ ዝጸቦ ሓጢኣት ክኽውላ ከሎ እዩ። ዳዊት ዝፍታሕ ሓጢኣት ክእመን ከሎ እዩ። ክብሪ ንኣምላኽና ይኹን። ኣሜን ዶ? እዚ ከም ልበይሲ መዓት ሓጢኣት ይገብር ነይሩ። እሞ ንሕና ኸ ደኣ? ይከኣል እዩ ክንጋገ፣ ግን ከኣ እከይ ሓጢኣትና ንኣምላኽ ከነፍልጦ፣ እንድሕር ነቲ ሰብ በዲልና ኸኣ ነቲ ሰብ እከይ ሓጢኣትና ክንእመን ይግብኣና እዩ። ክብሪ ንኣምላኽና ይኹን። ንሓድሕድኩም ይቕረ ብምብሃል፣ ንሓድኩም ከኣ ይቕረ ተባሃሃሉ። እቲ ይቕረ ዘይገብርሲ ንፍርሃት ኣምላኽ ሓዲግዎ እዩ። ይቕረ ዘይገብር ሰብ ንፍርሃት እግዚኣብሔር ሓዲግዎ ኣሎ ማለት እዩ። ኣብ እዮብ ከምኡ ኢሉ፣ እቲ ምሕረት ዘይገበረሲ ንፍርሃት ኣምላኽ ሓዲግዎ ኣሎ ኢሉ። ብፍርሃት ኣምላኽ፣ ብምሕረት ኣምላኽ ንሓድሕድኩም ይቕረ ተባሃሃሉ። ሓደ ሰብ እኳ፣ እባ ናይዚሲ ትብል ክትህሉ ይብልካ፣ ናትካሲ እንድዩ ኣብታ መስቀል ደኣ እሞ። ክብሪ ንኣምላኽና ይኹን። ስለዚ ንሓድሕድኩም ይቕረ ተባሃሃሉ ተይሉ ትእዛዝ ከኣ እዩ እዚ። ምዕዶ ጥራይ ኣይኮነን። እንታይ እዩ? ትእዛዝ እዩ። ቃል ኣምላኽ ትእዛዝ እዩ ክንብል እዩ ዘለና። ዋላ ልቢ ዘጉሂ ይግበር። እንዲያም ጽድቂ ትላመድ ከኣ እስኻ ንቕድሜኻ ማለት እዩ። ክብሪ ንኣምላኽና ይኹን። መላመዲ፣ ምሕረት መላመዲ ወየ ረኺብካ፣ ወየ ዘቐይመካ ረኺብካ፣ ጽቡቕ እዩ ሳምታይምስ። ዋይ፣ እስኻ ከኣ ምሕረት ትላመድ። መገዲ ምጉዓዝ ምስ ጎይታ ከዓ ትላመድ። ኣሜን ዶ? ከምቲ ጎይታ ይቕረ ዝበልኩም ንስኹም ከዓ ንሓድኩም ይቕረ ተባሃሉ። ኣሜን ዶ? መን እዩ ዘይተሓድገሉ? ክንደይ ሕቡእ ሓጢኣት ድዩ ዘለና ሰብ ዘይንገር? እግዚኣብሔር ግን ሓዲጉልና፣ ስሙ ይባረኽ። ኣሜን ዶ? ንሕና ከዓ ናይቲ ሰብ ግዳ ደገ ዝወፀት ናትካ ግዳ ዘይወፀ ዘይቕረ ክንብል ይግብኣና ማለት እዩ። ክብሪ ንኣምላኽና ይኹን። ንሓድሕድኩም ኣይትፈራረዱ ኢሉ። ፍልጥቲ ሓጢኣት ተኾይና ከዓ መዓዶ እምበር፣ ስኻ ከም ትገብር፣ ስኻ ከም ተባሂልካ፣ ስኻ ከም ተባሂልካ፣ ኖ፣ እዚስ ንዓኻስ ኣይተፀበቐልካን እያ። ዋ፣ ድሓር ከዓ እስኻስ ናይ ጎይታ ሰብ እኮ ኢኻ፣ ዋ፣ ክቡር እኮ ኢኻ፣ እዚ ንዓኻ ዘይምልከተካ ፅቡቕ ኣይኮነን ማለት፣ እታ ልቡ ተቐንዓሉ ማለት እዩ። ዘይሰምዕ፣ ምዒድካ ዘይሰምዕ እንተኾይኑ እዩ። ሓደ ክልተ ግዜ መዓዶ እዩ። ሰካር፣ ተፃራፊ፣ ዘራፊ፣ ኣመንዝራ ሓውተሎ ኢለ ሓደ ክልተ መዓዶ፣ ካብኡ ግን እንታይ ግበሮ? ኣርሕቆ። ምኽንያቱ ማሕበር ከዓ ከይልክመልካ። ክብሪ ንኣምላኽና ይኹን። ኩሉ ከከምቲ ኣገባቡ። ክብሪ ንጎይታ ይኹን። ንሓድሕድኩም ኤህ ኣይትበሉ ከዓ ኢሉ። ኣይትራገሙ። ኤህ ኣይትበሉ ኢሉና መፅሓፍ ቅዱስ። ክብሪ ንኣምላኽና ይኹን። ንሓድሕድኩም ብምትሕራቕ ምቅናእን ውዳሴ ከንቱ ይትድለዩ። ኣይትተሓራረቑ። ብምትህልላኽ፣ ብምውድዳር ንሓድኩም እንታይ ግበሩ? ኣይትተሓራረቑ፣ ኣይትቀናንኡ። ቅንኢ እንተላ፣ ፅልኢ ኣላ፣ ፅልኢ እንተላ፣ ባእሲ ኣላ፣ ባእሲ እንተላ፣ ህኮት ኣላ፣ ኩለን ኣላ ማለት እዩ። ኩለን ተሰሓሒበን እየን ዝመፃ ማለት እዩ። ክብሪ ንኣምላኽና ይኹን። ስለዚ ንሓድኩም ከይትጣፍኡ ኣይትናኸሱ፣ ኣይትተሓራረቑ፣ ብምትሕራቕ ኣይኹን ኢሉ መፅሓፍ ቅዱስ ይምዕደና ማለት እዩ። ክብሪ ንኣምላኽና ይኹን። ንሓድሕድኩም ኣይትተሓሳሰው፣ ንሓድኩም ዝሃንፅ ተዛረቡ። እቲ ደው ኢሉ ዘሎ ሲ ንርእሱ ከይወድቕ እጠንቀቕ፣ ንጎይትኡ ደው ዝብል፣ እቲ ድኹም እንታይ እዩ ዝበልዕ ኢሉ? ሓምሊ እዩ ዝበልዕ። ጎይታ ተቐቢልዎ፣ ንጎይታ ኢሉ እዩ ዝበልዕ። እቲ ዘይበልዕ ድማ ነቲ ዝበልዕ ኣይንዓቆ፣ ነቲ ዘይበልዕ እንታይ ይግበሮ? ኣይንዓቆ። እቲ ዘይበልዕ ድማ ነቲ ዝበልዕ እንታይ ይግበሮ እዩ? ኣይፍርዶ። ምኽንያቱ ኩላትኩም ኣብ ቅድሚ መንበር ፍርዲ ኣምላኽ ምላሽ ክትህቡ ኢኹም፣ ጸብጻብ ክትህቡ ኢኹም። ንነፍሲ ወከፍ ዘረባና፣ ንነፍሲ ወከፍ ሓሳብና እንታይ ክንበላ ኢና? ብመዓልቲ ፍርዲ ኣብ ቅድሚ ጎይታ፣ ኣብ ቅድሚ እግዚኣብሔር ኣቦ እንታይ ክንገብር ኢና? ምላሽ ክንህብ ኢና። ሰብ ነቲ ዝተዛረቦ እንታይ ክገብሮ እዩ? ጸብጻብ ክህበሉ እዩ። ክብሪ ንኣምላኽና ይኹን። ስለዚ እዘን ኩለን እንታይ ምእንቲ ክንረክብ ኢና ንብል ዘለና ሕጂ? እዚ ኩሉ ንሓድኩም፣ እቲ ሊቀ ካህን ነታ ኣርዑት ክሰብራ፣ ነታ ዝቆሰለት ነብስና ክፍውሳ፣ ኣእምሮና፣ ሕሊናና ኩሉ ክፍወስ፣ ክንጥዒ፣ ከምታ ኣብ ወሰን ወሓዚ ማይ ተተኽለት ኦም ክንልምልም፣ ብዘይ ዘይቲ ስለ ዘይንልምልም። ኣሜን ዶ? ኣሜን። ክብሪ ንኣምላኽና ይኹን። እታ ጽርይቲ ዘይቲ ኣብ ጽርይቲ ልቢ፣ ኣብ ጽርይቲ ኣእምሮ፣ ኣብ ጽርይቲ ሓሳብ፣ ኣብ ጽርይቲ መንፈስ ስለ ትኮዖ፣ ውሽጥና ኣሎ እንድዩ። ምእንቲ ካብ ውሽጥና ወፂኡ ክባርኸና፣ እታ ውሽጥና ኣብቲ ተፈልጦ ተቐሚጡ ዘሎ ቅብኣት ናይ እግዚኣብሔር ቅብኣት ካብቲ ቅዱስ ኣለኩም ንኩሉ ከዓ ትፈልጥዎ ኢኹም ዝብል፣ ምእንቲ ካብ ውሽጥና ውሒዙ ቢቕ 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 ኢሉ ሰላም፣ ዕረፍቲ፣ ሓጎስ ክኾነልና ምእንቲ እዚታት ኣብ ንሓድሕድና ክኸውን ኣለዎ። ክብሪ ንኣምላኽና ይኹን። ኣብ ንሓድሕድኩም ኣስተብህሉ እዩ። መስተብሃልቲ ክንከውን ጸዊዕና። ኣስተብህሉ፣ ንኤኒቲንግ ከነስተብህል ኣለና። ንዝኾነ ምንቅስቃስ ኣስተውዓልቲ ክንከውን ኣለና። ንሕና ናይ ሰማይ ነገር ዝተጸምደና ሰብ እዩ። ኣሜን ዶ? ኣሜን። ኣስተውዓልቲ ክንከውን ኣለና። ዳዊት ድማ ኣስተውዓል ዘረባ ነበረ ኢሉ። ከም መልኣኽ ኣምላኽ ኣብ ምድሪ ዘሎ ዝጠፍኦ ይነበረ ኢሉ። ክብሪ ንኣምላኽና ይኹን። እንታይ ክንከውን ኣለና? ኣስተውዓልቲ። ኣስተብሃሊ ሰብ ይፈቱ እዩ ጎይታ። ጥበብ ኣጥርያ ከም ንቡር ጌርካ ሃሰው በላ እሞ ዘውዲ ጸጋ ክደፍኣልካ እዩ። ምስትውዓል ከኣ ኣጥርያ እሞ ከተዕቁበካ እዩ። ምስትውዓል የዕቁበካ፣ ጥበብ ዘውዲ ክብሪ ይደፍኣልካ። ኣብ ሓድሕድኩም እንታይ ግበሩ? ኣስተብህሉ። ንምንታይ ኢና ነስተብህል? ዝሽገር ከይህሉ እኳ እዩ። ብስእነት ገንዘብ፣ ብዝኾነ ምኽሪ ሓገዝ፣ ብምንታይ ተታሒዙ ኣሎ ከነስተብህል ኣለና ማለት እዩ። ንሓድና ምስ ተነስ ጎይታ ይሕጎስ። ክብሪ ንኣምላኽና ይኹን። ኣሜን። ኣሜን ዶ? ምስትብሃል ኩሉ ኣለዎ። ኣስተብሃልቲ ክንከውን ይደሊ ጎይታ። ንሓድሕድኩም ዝሃንጽ፣ እቲ ንሰማዕቱ ንበረኸት ዝጠቅም ሰናይ ዘበለ ተዛረቡ እምበር ዘይጠቅም ካብ ኣፍኩም ኣይውፃእ። ዘይጠቅም ካብ ኣፍኩም እንታይ ይግበር? ኣይውፃእ። ትእዛዝ እኮ እዩ። ጽናሕ እንዶ ኸሪኣ እንዴሲ ኣብ ዓለም እዩ እምበር ኣብ ናይ ጎይታ የለን። እሱ ኸ ቀደም ኣረጊት ሰብ ኣብ ውሽጥና ከሎ፣ ብጎይታ ከይደሓንና ከለና፣ ጓል ማይ ክስቶ ዶ፣ ጓል ማይ ክስቶ እና ብመናፍስ እንዳመሓልና ክንብል ከለና እምበር፣ ሕጂ ከምኡ ይምልከተና። ኣሜን ዶ? ከቕንዖ እየ፣ ክጽልየሉ እየ። ዋጋ፣ ሕጂ ዝያዳ ዋጋ ተራእዩካ ኣሎ ማለት። ኣነ እንድሕር ተጋግየ ርኢኹምንሲ፣ ክትጽልዩለይ፣ ክትምዕዱኒ፣ ክትዋግኡለይ ብዙሕ ጾር ረኺብኩም ኣለኹም ማለት እዩ። ክብሪ ንኣምላኽና ይኹን። ጾር ሓድሕድኩም፣ ጾር ሓድሕድኩም፣ ጾር ሓድሕድኩም፣ ሕጊ ክርስቶስ ከኣ ፈጽሙ። ሕጊ ክርስቶስ እንታይ እያ? ሰናይ ምግባር፣ ንኹሉ ሰናይ ምዃን፣ ንኹሉ ብርሃን ምዃን፣ ንኹሉ ኮኾብ ምዃን፣ ንኹሉ ማይ ህይወት ምዃን፣ ንኹሉ ጓሳ ምዃን፣ ንኹሉ ዕረፍቲ ምዃን፣ ንኹሉ መንገዲ ምዃን፣ ንኹሉ ምርኣይ ምዃን ማለት እዩ። ሓሳብ ክርስቶስ ንሱ እዩ። ሓሳብ ክርስቶስ እንታይ እዩ? ተትንቢት ኢሳያስ፣ ንሕዙናት ምጽንናዕ፣ ንምሩኻት ሓርነት፣ ንእሱራት ምፍታሕ። ንሕዙናት ጽዮን ኣክንዲ ክዳን ሓዘን ክዳን ምስጋና፣ ዘይቲ ሓጎስ ክደፍእ። እሱ እዩ ነፍሳዊ ፈውሲ፣ ነፍሳዊ ጠሊ፣ ነፍሳዊ ዕረፍቲ፣ ነፍሳዊ ሓርነት ጎይታ ከምጽእ እዩ መጺኡ። ኣሜን ዶ? ኣሜን። ነፍስና ክትዓርፍ ከላ እዩ ጎይታ ጓሳ ነፍስና እምበር ጓሳ ስጋና ኣይኮነን። ኣለኹም ዶ? ኣሜን። ስጋ እንድሕር ነፍስና ተፈዊሳ ንነፍስና እዩ ዝግዛእ። እምበር ስጋ እንስሳዊ ባህሪ እዩ ዘሎ። እቲ ሓሳብ ስጋ ሞት እዩ። እቲ መንፈስ ኣምላኽ ኣባና ሓዲሩ ምስ ገዝኦ እዩ ዝግዛእ እምበር ስጋ ኩሉ ሻዕ ንስጋ እንታይ ኢልና? ቅተሉ ኢልና። ነቲ ኣብ ምድሪ ዘሎ ኣካላትኩም ቅተሉ፣ ምንዝር፣ ርኽሰት፣ ዕብዳን፣ ስስዐ፣ እዚ ቅተሉ ኢሉ። ንነፍሲ ኣጥፍኡ ኢሉ። ኣሜን ዶ? ኣሜን። ክብሪ ንጎይታና ይኹን። ንሓድሕድኩም ኣስተምህሩ፣ መዓዱ ኸኣ ኢሉ። ኣብ ቆሎሴ 3:16፣ ንሓድሕድኩም ብመንፈሳዊ ቅኔን መዝሙርን እናዘመርኩም ቃል ክርስቶስ ብኹሉ ጥበብ ይምላእኩም። ንሓድሕድኩም መዓዱ ኸኣ ኢሉ። ንሓድሕድኩም እንታይ ግበሩ? መዓዱ። ምምዕዓድ ኮይኑልኩም። ንሰብ ቆሮንቶስ ብፍላይ ሓንቲ ሓሳብ፣ ሓንቲ ልቢ፣ ብሓደ ሓሳብ፣ ብሓደ ልቢ ብምዃንኩም ነዚ ሓጎሰይ መልኡ ኢልዎም። ጳውሎስ ዝሕጎስ ሓደ ልቢ፣ ሓደ ሓሳብ፣ ሓደ ዘረባ፣ ሓንቲ ሓሳብ፣ ሓንቲ ዘረባ፣ ሓንቲ ነፍሲ ብሓደ ሓሳብ ብምዃንኩም ሓጎሰይ መልኡ ኢልዎም። ክብሪ ንኣምላኽና ይኹን። ኣሜን ዶ? እዚ ኸኣ ከመይ ጌርና ኢና ንገብሮ ተይና ቃል ኣምላኽ ብምንባብ እዩ። ምኽንያቱ እታ ክገብር እንታይ ኢልዎ? እንታይ እያ እታ መበገሲታ? ዝክርዋ ዲኹም? መምህር፣ መምህር ናይ ዘላለም ክረክብሲ፣ ሕጂ መምህር፣ ዘይቲ ሓጎስ፣ ክዳን ምስጋና፣ ዘውዲ፣ ኣኽሊል፣ ዕረፍቲ፣ ኣርዑት ምስባር፣ ምጽንናዕ ክረክብሲ እንታይ ክገብር ተትብሎስ፣ እዘን ንሓድሕድኩም እዩ ዝብል። ጽሑፍ ከመይ ተንብብ እዩ ዝብለኩም። ስለዚ ቀላል እያ ማለት እዩ። ስለዚ ጽሑፍ ከመይ ተንብብ። ድሕሪ ሕጂ ንኹሉ ሕቶኹም ነፍሲ ገለ ተኢላኩም ጽሑፍ ከመይ ተንብብ በልዋ። ኣሜን ዶ? ጎበዝ ንመገዱ ብምንታይ ዘንጽሃ? ከም ቃልካ ንነፍሱ ብቓልካ ብምጥንቃቕ። እዚ ንሓድሕድኩም ዝብል ከኣ ንማሕበራት፣ ነንማሕበራት ጳውሎስ ዝጸሓፎ፣ ነታ ኤክሌሽያ ኣምላኽ ዝጸሓፎ መልእኽቲ። ስለዚ እዚ ንሓድሕድኩም ዝብል እንድሕር ደኣ ገዲፍናዮ፣ ከሸንፍ እየ፣ ክወጽእ እየ፣ ኣነ ቅቡእ እየ፣ ነቢ እየ፣ ጽዉዕ እየ ተልካ፣ what about ኣነኸ? ኣነኸ ድርቡይ ጓሓፍ፣ ንስኻ ተገልግለኒ ድየ ኣነኸ? ኣነ እውን ከማኻ። ኩላትና፣ that's why ጳውሎስ ኣብ ቆሮንቶስ፣ ኣብ ካልኣይ ቆሮንቶስ ድዩ? ምዕራፍ 1፣ እቲ ንኹላትና ኢሉ፣ ኩላትና ብሓደ መንፈስ እንታይ ገይርና ኢሉ? ብሓደ መንፈስ ሓቲምና፣ ቀቢእና፣ ጸዊዕና፣ ኣድሒኑና ኢሉ። ኣሜን ዶ? እቲ ንዓኹም ዘድሓነ ንዓይ ኣድሒኑ፣ እቲ ንዓይ ዘድሓነ ንዓኹም ኣድሒኑኩም። ኣብኡ ኣድልዎ የለን። ኣሜን? ኣሜን ዶ? ስለዚ ኣብ ሞት የሱስ እንታይ የለን? ኣድልዎ የለን። ገሊኡ እኮ ጆሽዋ ጆሽዋ ክብል ይውዕል፣ ገሊኡ ቤንሂን ቤንሂን ክብል ይውዕል። ዲነዋይ ንቤንሂን ዝያዳ ድዩ ሞይትሉ የሱስ? ንጆሽዋ ዝያዳ ሞይትሉ? ሞር ተሳቒሉ ንዓና ንእሽተይ? ኖ፣ ሞት የሱስ ንዓና ኣይንእስ፣ ንሓደ ኣይዓቢ፣ ንኹላትና ማዕረ። ስለዚ ጴጥሮስ እቲ ሃዋርያ፣ እቲ መፍትሕ መርሖ መንግስተ ሰማያት ተዋህበ እንታይ ኢሉ? እታ ማዕረ ናትና ዝኽብረታ እምነት ብጽድቂ ኣምላኽና ብመድሓኒናን ጎይታናን የሱስ ክርስቶስ እተመቕሉ ኢሉ። ማዕረ ናይ ኩሎም ቅዱሳን እትኣክል ብጽድቂ ኣምላኽ ብጎይታናን መድሓኒናን ናይ ምድሓን እምነት ተዋሂብና ኢና። ናይ ናብራ ክንፈላለ ኢና። ኣብ ናብራ ከከም ዝጎየኻዮ እዩ። ኣሜን ዶ? ክብሪ ንኣምላኽና ይኹን። ስለዚ ኣብ ያዕቆብ ተሪእኹሞ እንታይ ንሓድሕዶም እንታይ ነይሮም? ብእኩይ ሓሳባት ይፈላለዩ ነይሮም ማለት እዩ። ብኽፉእ ትምኒት ይበኣሱ ነይሮም። ኣብ መልእኽቲ ያዕቆብ ተሪእና ማለት እዩ። ንሕና ሕጂ ተማሂርና ካብዚ ክንወጽእ ይግባኣና እዩ ማለት እዩ። ክብሪ ንኣምላኽና ይኹን። ኣሜን ዶ? ብመዝሙር መንፈሳዊ ቅኔ ንሓድኩም ኣስተምህሩ ኢሉ። ከነስተምህር ከምዛ በዓል ረድኤት ግርምችን ዝገበሩ ረድኤትን ግርምችን ከተስተምህሩ ኣለኩም፣ ኣስተምህሩ ኢሉ መጽሓፍ ቅዱስ። መዝሙር መንፈሳዊ ቅኔ እንታይ ክትገብሩ ኣለኩም? ከተስተምህሩ። እታ ማሕበር ዘስተምህራት። ምኽንያት ብምንታይ ደኣ እሞ ክትሕደስ? ኤልሳእ ምሕዳስ ምስ ኣበየ እንታይ ድዩ ኢሉ? እንታይ ድዩ ኣምጽሎ ኢሉ? ወቓዕ በገና ምጽለይ፣ ወቓዕ በገና ምስ መጸ ተሓዲሱ ራእይ መጺሉ ማለት እዩ። ክብሪ ንኣምላኽና ይኹን። ኣሜን ዶ? በገና ከዓ ነፍሲ ወከፍ ኦርጋን ተጥሪኻ ጽቡቕ እዩ። ኦርጋን ኣጥርዩ እንድሕር ወቓዕ በገና እንተመጺኡ ከዓ በገና ብጣዕሚ እዩ ዝሕድሰካ። ኣነ በገና ብጣዕሚ እዩ ዝሕድሰኒ። ክብሪ ንኣምላኽና ይኹን። ካብቲ ሓደ ኣምላኽ ኣብ ማእኸልካ ዝመጸሉ በገና እዩ። ነታ ጥዑይ ወቓዕ በገና ረኺብካ። ዳዊት እኮ እስራኤል ተጨኒቓ ከላ ማለት እዩ። ጎልያድ በርቲዕዋ፣ ኩሎም ንጎልያድ እዮም ዝጥምቱ ዘለዉ፣ ንሰማይ ኣይጠመቱን፣ ሰማይ ጥምት ተሳኢኑ ማለት እዩ። ጎልያድ ከዓ ይፍክር 40 መዓልቲ፣ ኣነ ጎልያድ ኣነ ሕጂ ዝመጽእ ተሎ እዚኣ ሓደ ካባኹም ኣምጽኡ፣ ዘሕመቐ ባርያ ይኹን ኢሎም። ተረኣኻዮ ከዓ ክንዲ ታንኪ እዩ ዝኸውን። ሕጂ ጨኒቕዎም፣ እቶም ዓዲ ማለት እዩ። ዳዊት ግን ይዝምር ነይሩ፣ ጢንጢን የብላን እዩ፣ ተኸራሩ ትረኣየካ ምሻለ፣ ሴላ ብዙሕ ጥቕሚ ዘይብላ ትመስል፣ ግን ኣብቲ ጎቦ ኮይኑ እግዚኣብሔር ጓሳይ ዝጎድለኒ የብለይን ድዩ ዝብል ነይሩ፣ ዋላስ እንታይ እዩ ዝብል ነይሩ? ይዝምር ነይሩ። ብዝኾነ ሙቐት ነይራቶ፣ ንእሽቶ ሙቐት ተራእየ፣ እስራኤል ኩላ ርዒዳ። ምኽንያቱ ናይ ሰማይ ሙቐት የብሎምን። ዳዊት ከዓ እዋ፣ እዚ ዘይክዙር ፍልስጤማዊ ኣብ ህዝቢ እግዚኣብሔር የባጭው ኣሎ። እዋ፣ በቃ ተደኒቑ። ምኽንያቱ እታ ሙቐት ከዓ ትህውኾ ነይራ፣ እታ ውሽጢ ዝነበረት ሓጎስ፣ ሓጎስ ምድሓን ድብላ እሳ እኮ፣ እሳ ከይትጠፍኦ እዩ ዳሕራይት። ምኽንያቱ እታ ሓጎስ ምድሓን ንመን ቀቲላ? ንመን ቀቲላ እታ ሓጎስ ምድሓን? ንጎልያድ። እታ ሓጎስ ምድሓን ሃዊኻታ፣ እታ እንታይ እያ እዛ ኮታት ቆልዓ እንታይ ትብል ኣላ? ሳኦል፣ ዋ፣ በቃ ፈንጠርጠር ይብል ኣሎ እሞ እዚ ቆልዓ በቃ ሃዊኽና እኮ። ዋ፣ እስከ ምጽዎ። እታ ከመይ ኢኻ ደኣ እስኻ፣ እዚ እኮ ካብ ብንእሽቱ ዝሒዙ ጅግና ኢልዎ። ካብ ብንእሽቱ ዝሒዙ ጅግና እዩ። ውግእ ዝፈልጥ እዩ። ኣነን እስራኤልን ርዒድና ኣለና። ንስኻ ኸዓ ኣብ ጉስነት ኢኻ ጸኒሕካ፣ ውግእ ኣይትፈልጥን ኢኻ፣ ከመይ ክትገብሮ? ኖ፣ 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 ኖ። ብዛዕባ እዚ ሲ እውን ሓደ ኣይጨነቕ። ባርያ ጊልያኻ ኣባጊዕ ይጓሲ ነይሩ እዩ። ድቢ ምስ ዝወስደለይ ጭሕሙ ሒዘ ቀትሎ ነይረ። ኣንበሳ ምስ ዝወስደለይ ጭሕሙ ሒዘ ቀትሎ ነይረ። እቲ ካብ ኣፍ ድብን ኣንበሳን ዘድሓነኒ እግዚኣብሔር፣ ሕጂ ካብ ዘይግዙር ፍልስጤም እንታይ ክገብረኒ? ከድሕነኒ። ኣነ ክቐትሎ። በዚ ልቢ ሓደ እኳ ኣይርዓድ። እዚ ኪዳን ዘይብሉ፣ እዚ ዘይግዙር ፍልስጤማዊ ኢሉ ማለት እዩ። ዋ፣ ኣንተ እዚ ቆልዓ ዳር ከርእየና ኢሉ ሰዲዶሞ። ግን ሙቐት ኣላ እንድያ። መንፈስ ሓጎስ ምድሓን ኣሎ። ዘይቲ ኣሎ፣ ምጽንናዕ ኣለዎ። ይዝምር ነይሩ እዩ። በገና ነይርዎ እዩ። በቃ በታ ሙቐት ገይሩ፣ እታ ሙቐት ከዓ ትኽ ኣቢላ፣ እታ ቅብኣት ናይ እግዚኣብሔር ከዓ ሕዝ ኣቢላ ኣብ ግንባር ጎልያድ ማለት እዩ። ክብሪ ንኣምላኽና ይኹን። ኣሜን ዶ? ሓጎስ ምድሓን፣ ሙቐት፣ ሰላም፣ ዕረፍቲ፣ ዘይቲ ናይ ጎይታ ተሎ ኩሉ ኣብዚ ምድሪ ዘሎ ኩሉ ይሰዓር እዩ። ክብሪ ንኣምላኽና ይኹን። ስለዚ ንሓድሕድኩም እናዘመርኩም እንታይ ይምላእኩም? መንፈስ ይምላእኩም። ብኹሉ ጥበብ ቃል ክርስቶስ ከዓ ብኹሉ መሊኡ ይሕደርኩም። ዝማሬ ካብቲ ሓደ መሳርሒና እዩ። ኮፍ ኢልና ክንሓስበሉ ክንመሃሮን፣ ዓበይቲ ዓበይቲ መዛሙር ንኣምላኽ ዘኽብር መሪጽና ነዊሕ ብዙሕ ከይደጋገምና ብዙሕ ኣርባዕተ ሓሙሽተ መዝሙር ኣይዝመርን እዩ። ዘሚርና እንዳምለኽና ክንገብር ንኽእል። ክብሪ ንኣምላኽና ይኹን። ኣብ ሽመልባ ሓደ ሓደ ግዜ እንዳኸልከልና እንድሕር ሓንቲ መዝሙር ጥራይ ነዊሕ ዘሚርና ማለት እዩ። እንድሕር ጽቡቕ ብመንፈስ ኣትዩ እቲ ሰብ ኣጋንንት ዘሎ ተመጺኡ ጥብ ኢሉ እዩ ዝወድቕ። ሽዑ ሰብ ይነብዕ፣ ገሊኡ እይ ይብል፣ ገሊኡ በጥ ይብል። ኣብ ባይታ ከም ብሓድሽ መንፈስ ቅዱስ ከዓ ንኹሎም ይመርሖም፣ ከከምቲ ዝመርሖም ከዓ ንኣምላኽ የመስግንዎ። ክብሪ ንኣምላኽና ይኹን። ስለዚ በገና፣ ዝማሬ ብጣዕሚ ብጣዕሚ ካብቲ ሓደ ጸላኢና ንስዕረሉ፣ ንሕና እኳ ናብ ምሕዳስ ንመጸሉ፣ ዘይቲ ኣምላኽ ዝመጸሉ መሳርሒ ተልዩ መንፈሳዊ ቅኔ እዩ። ኣሜን ዶ? ሕጂ እኳ ካብቲ ደጋዊ ደጋዊ ስለ ዝኾነ እቲ መዝሙርና ደጋዊ ደጋዊ ርሒብለይ፣ ርሒብለይ፣ ከይረሓበ ርሒብለይ ለሚድና ኢና። ከይበጽሓና በጺሕኒ፣ ውሽጥና ቁሱል፣ ገጽ ኣብ ኣድግስ ከመይ ጌርካ ትጽዕና? ውሽጥኻ ገጸብ ተመሊኡ ከሎ፣ ስቓይ ተመሊኡ ከሎ፣ ባዶነት ተመሊኡ ከሎ፣ ሓትነኻ ይጥዓማ፣ ኣቦኻ ይጥዓማ፣ ኣዴኻ ይጥዓማ፣ ንስኻ ይጥዓመካ፣ ሰበይትኻ ይጥዓመትካ፣ ማሕበር ኣይመቀርካ፣ ኣሕዋት ኣይመቀርካ፣ ዝምቅረና፣ ዝምቅር ዝበሃል ዘየለ ከሎ፣ ዘይፈሰሰ ከሎ ሲ፣ ተድርሕበልና ከላ እንታይ ምደገምና ማለት እዩ? ደጋዊ ጥራይ፣ ብደጋዊ ዝፍወስ ህይወት የብልና። በቲ በዓል ዘይቲ እዩ ዝፍወስ። ኣሜን ዶ? ነፍስና በዓል ዘይቲ የድልያ እዩ። ኣሜን። መን? እቲ እግዚኣብሔር ቀቢእኒ እሞ መንፈስ እግዚኣብሔር ኣብ ልዕለይ እዩ፣ ንምሩኻት ሓርነት፣ ንእሱራት ምፍታሕ፣ ንሕዙናት ምጽንናዕ፣ ንጉህያት ዘይቲ ሓጎስ፣ ነቶም ሓሙኽሽቲ ዘለዎም ድማ ዘይቲ ሓጎስ ክደፍኣሎም ዝተላእኸ እንኮ ቅቡእ ወዲ ኣምላኽ የሱስ፣ እቲ ሊቀ ካህናት፣ እታ ዘይቲ ምስቲ ሊቀ ካህን ስለ ዘላ፣ ህይወት ክርስቶስ ኣባና ክትገሃድ፣ እታ ዘይቲ ኣብ ነፍስና ክገብራ ስልጣን ሓይሊ ዘለዎ ጎይታ እዩ። እሱ ድማ ኣብ ንሓድሕድና እዚአን ምስ እንገብር ምዃኑ፣ እተን ጽሑፋት ከመይ ተንብብ ኢልዎ? እታ ኣዛፍፋ ርኢና ኢና። እቲ ሳምራዊ ቁስሉ ዘፊፉ፣ ነታ ቁስሊ ዘይትን ወይንን ኣፍሲሱሉ። ዘይትን ወይንን ጎጎን ምስ መን እዩ ዘሎ? ምስ ጎይታናን መድሓኒናን የሱስ ክርስቶስ እዩ ዘሎ። ኣሜን ዶ? ክብሪ ንኣምላኽና ይኹን። እዚ ንሓድሕድና ብዙሕ እዩ። ንሓድኩም ብፍቕሪ ተገዛዝኡ ኢሉ ኣሎ። ንሓድሕድኩም ሃልሃል ትብል ፍቕሪ ትሃልኹም ከዓ ኢሉ። ሃልሃል። እታ ፍቕሪ እንታይ ትብል? ሃልሃል ትብል። እዚ ሒላ ተልያ ሃልሃል ከነብላ ይግባኣና ማለት እዩ። ግርምችን ሳምን ሃልሃል ኣብልዋ፣ እዞም ሰበኽቲ ሃልሃል ክትብል ኣለዋ። ኣሜን ዶ? እወ፣ ፕሪችንግ የድሊ፣ ትምህርቲ የድሊ፣ ንቤት ንማሕበር ኣምላኽ ስብከት የድልያ እዩ። ውዑይ ስብከት፣ ትምህርቲ፣ ማዕዳ፣ ኩሉ ዝማሬ፣ ንቸርችስ ትምህርቲ ጥራይ ኣይኮነን ዘድልያ፣ ስብከት ካ የድልያ፣ ውዑይ ስብከት ካ የድልያ። ክብሪ ንኣምላኽ። ብእምነት ብእምነት ዝብል ካ የድልያ እዩ። መንፈስ መንፈስ ዝብል ካ የድልያ እዩ። ኣሜን ዶ? ጾም ጾም ዝብል ካ የድሊ እዩ። ንዘምር ዝብል ካ የድሊ፣ ንተሓጎስ ዝብል ካ የድሊ። ኣሜን ዶ? ዕልልታ እውን የድልዮ እዩ። ክብሪ ንኣምላኽና ይኹን። ኣሜን ዶ? ስለዚ ኣብ ማሕበር ኣምላኽ ሃፍታም እያ ማሕበር ኣምላኽ። እንታይ ኢሉ ኣብ ጴጥሮስ ምዕራፍ 4፣ በቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም እንታይ ግበሩ ኢሉ? ኣገልግሉ። ብዙሕ ዝዓይነቱ እንታይ? ጸጋ ኣምላኽ። ማሕበር ሃፍታም እያ ብጸጋ ኣምላኽ። ኣሜን ዶ? ሃፍታም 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 እያ ብጸጋ ኣምላኽ። ኣሜን ዶ? ገሊኦም ብሱቕ ጥራይ ዘገልግሉኻ ከሎ በቃ ትፈርሖም፣ ኣብ ጥቕኦም ገለ ክዛረብ ኣይትኽእልን እያ። ገሌና ከዓ ብሃተፍተፍ፣ ገሌና ብዝማሬ፣ ብዙሕ እዩ እቲ ስራሕና ማለት እዩ። ኣብ በስፈላሰ ጋሻ ብምቕባል፣ ኣብ በስፈላሰ ሕጂ ክሰብኽ ኣየድልይን። በቃ ጋሻ ይቕበል፣ ይድሕኑ። እዞም መንእሰያት ከይጠፍኡ ገዝኡ ቡን የስትዮም፣ ምስኡ የፃውቶም። That's it። ሳሚ ከዓ ከይዱ ሰብኽ ማለት እዩ። ግርምቺ ሰብኽ፣ ረድኤት ገለ ገብር፣ ንስኹም ከዓ ገለ ትገብሩ፣ ኩላትኩም እታ ዝሃበኩም እሳ ብምግባር እያ ማሕበር ትነብር። ኣሜን ዶ? ነፍሲ ወከፍ እንታይ ኣለዎ? ግደ ኣለዎ። ኣብዚ ኣካላተይስ ግደ ዘይብሉ የለን። ክብሪ ንኣምላኽና ይኹን። ኣሜን ዶ? ንሓድሕድኩም ከዓ እንታይ ኢሉ? ኣካላት ኢኹም። እዛ ኢደ ሕጂ የሴፍ ድያስ እንታይ እያ? ኣካል የሴፍ፣ ኢድ የሴፍ። የሴፍ ግን ኣይኮነትን። ምክንያቱ ንበይና ሕጂ ኢደይ ተትመፀኩም ኣነ የሴፍ ትብለኩም ሓደ ከመይ ገይሮም ከተላልይዋ? ከተላልይዋ ኣይትኽእሉን እዮም። ስለዚ እሳ ድያ ንሳንስ ርግፀኛታት ኣይኮንኩምን። ሓደ ሰብ ከዓ ከምኡ ማለት እዩ። ክብሪ ንኣምላኽና ይኹን። ንሓድሕድና እንታይ ኢና? ኣካላት ኢና። ኩለን እተን ኣካላተይ ተጋጣጢመን እየን የሴፍ እምበር በበይነን የሴፍ ኣይኮናን። ኣካላት የሴፍ። ንሕና ድማ ኩላትና ኣካላት ክርስቶስ ኢና። ብሕብረት ግን እታ ማሕበር ክርስቶስ ከም ዝኾነ ብሕብረት ክርስቶስ ኢና። ምክንያቱ እቲ ርእሲ ስለ ዘሎ ማለት እዩ። እታ ዘይቲ ትፈስስ። በቲ ኩሉ ኣባኹም ዘሎ ህያብ፣ ኣብ ኩላትና ዘሎ ህያብ እየ ሙሉእ ዝኸውን ክርስቶስ ኣብታ ማሕበር። ክብሪ ንኣምላኽና ይኹን። ኣሜን ዶ? ስለዚ ብዝተፈላለየ ዝዓይነቱ ጸጋ ኣምላኽ እያ ማሕበር ኣምላኽ ትግልገል፣ ትዓቢ። ክርስቶስ ከዓ ይዓቢ እዩ። ኣሜን ዶ? ኣሜን ዶ? ብመን እዩ ዝዓቢ? በታ ማሕበር። እታ ማሕበር እያ ትዓቢ። እታ ማሕበር ክትውስኽ ከላ ክርስቶስ ይዓቢ ኣሎ። ክርስቶስ ዝዓብየሉ ምዕባይ ክትዓብዩ ማለት ከዓ ንሱ እዩ ማለት። ክብሪ ንኣምላኽና ይኹን። ኣሜን ዶ? ከምዚ ማይ ናብ ኩለን ጨንፈር እታ ገረብ እያ ትዓቢ። እታ ገረብ ናብዚ ገጽ ገረብ ኣለዋ፣ ናብቲ ኣለዋ፣ ናብቲ ኣለዋ፣ ናብ ኩሉ ከም ዘለዋ፣ እቲ ማይ ኣብታ ገረብ ብምልእታ ከም ዘሎ ኩሉ ኣብቶም ኩሎም ኣምንቲ ድማ ክርስቶስ ኣሎ። ኣሜን ዶ? ምስ ክርስቶስ ሜንኩም ተንሲእኩም ተኾንኩም ሲ እንታይ ኢሉ? ነቲ ኣብ ላዕሊ ዘሎ እንታይ ግበሩ? ድለዩ ኢሉ። ክብሪ ንኣምላኽ። መዊትኩም ኢኹም፣ እታ ህይወትኩም ኣብ ክርስቶስ የሱስ ተሰዊራ ኣላ ኢሉ። ክብሪ ንኣምላኽና ይኹን። ኣሜን ዶ? ሽዑ ብፍላይ ኣብ ቆሎሴ ምዕራፍ 2 ብዘሎ ምልኣት መለኮት ብስጋ ሓዲሩ ንስኻትኩም ብእኡ ተመሊእኩም ኣለኹም። ብውልቂ ይኮነ፣ ኩላትና እንተሊና ኢና ብክርስቶስ ኩላትና እንታይ ኢና? ሙሉኣት ኢና። ክርስቶስ ሙሉእ እዩ። ኣሜን ዶ? ኣሜን ዶ? ክርስቶስ ብኩላትና እዩ ሙሉእ። ኣሜን። ስለዚ ንሓድሕድኩም ንሓድኩም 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 ክንደይ ኣሎ ኢልና? ልዕሊ 60 ኣሎ። ካብቶም ኣበራ እውን ቆፂርዎ ነይሩ ሓደ ግዜ 50ን ገለን ኣብፂሕዎን ኣብ 50ን ገለን በፂሑ ነይሩ ድኖር ከይወደና። ክብሪ ንኣምላኽና ይኹን። ስለዚ እዚ ንሓድሕድኩም ዝብለና ዘሎ እቲ ምልኣት ክንረክብ እዩ እምበር ኣነ ንፍዕ ቀኒ ድሕሪ ንስኹም እንዳጎደልኩም እንዳጎደልኩም ከይድኩም ኣነ ምጉዳለይ ከማኹም ምዃነይ ኣይተርፈኒ ወይ ኣነ እንዳኸድኩ ንስኹም ደድሕረይ ስዒብኩም ከዓ ኩላትና ከምኡ ምዃንና ኣይተርፈናን እዩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ኣሜን ዶ? ስለዚ እተሰብረ መንፈስ፣ እተሰብረ ልቢ፣ ዝቆሰለ ልቢ፣ ዝቆሰለ ነፍሲ ኩሉ ዝፍውሶ ናይ ጎይታናን መድሓኒናን የሱስ ክርስቶስ ቅብኣት እዩ። ቅብኣት ካብቲ ቅዱስ ኣለኩም ንኩሉ ድማ ትፈልጥዎ ኢኹም። ስለዚ ሕጂ ጎይታ ተሓቲትኩም እንታይ ዝብለኩም ኢለኩም? እንታይ ኢሉ? ጽሑፍ ከመይ ተንብብ? በቃ እታ መልሲ ንኩሉ ሕቶና እንታይ እያ እታ መልሲ? ጽሑፍ ከመይ ተንብብ? በቃ እሞ መሊስልና ዘይተመለሰ ሕቶ የለን ማለት እዩ። ኣሜን ዶ? ዘየንበብናዮ ዘይደለናዮ ክህሉ ይኽእል እዩ። ምትሕትታት ግን ጽሑፍ ኣሎ እንደ ኢልና ግን ኣይንተሓተት ኣይበልኩን ኣይኮንኩን ዘለኹ፣ ግን ጎይታ ኩሉ መሊሱ እዚኣ ኸዓ ንብረት ቤተ ክርስቲያን እያ። ኣሜን ዶ? ናይታ ኤክሌሽያ ኣምላኽ ኣብዚ ገጽ ምድሪ ዘላ ንብረታ እዚኣ እያ። እዚኣ ንብረት ቤተ ክርስቲያን፣ ማሕበር፣ ዓለም ሰገድ ዝበሃል ወዲ መቐለ፣ ማሕበር ናማንም የኾነቲ፣ ና እግዚኣብሔር እያ። ኣሜን። ባይብል ናማንም የኾነቲ፣ ናመን እያ? ና እግዚኣብሔር እያ። ባይብል ናይታ ኤክሌሽያ ኣምላኽ እያ። ኣሜን። ኣሜን ዶ? ነዛ ባይብል እዚኣ ኸዓ ንብረት ቤተ ክርስቲያን፣ እታ ዝኸበረት ንብረታ እዛ መጽሓፍ እዚኣ እያ። ኣሜን ዶ? እታ ዝኸበረት ንብረት ናይ ማሕበር ኣምላኽ፣ እታ ዝኸበረት ንብረት እዚኣ መጽሓፍ ቅዱስ እዩ። መጽሓፍ ቅዱስ ተለኩም፣ you are very rich። ብጣዕሚ ኢኹም ሃፍታማት። ኣነ ኣብ ህይወተይ ክትፍለየኒ፣ ዋላ እስር ቤት ተኣትየስ፣ ሓንቲ እየ ዝምነዮ ንእግዚኣብሔር፣ ብዘይ መጽሓፍ ቅዱስ ኣይትእሰረኒ። ሓደ ግዜ ተኣሲረ ነይረ፣ መጽሓፍ ቅዱስ ከዓ ምሳይ ነይራ። ክብሪ ንኣምላኽ ይኹን። ኣሜን ዶ? ከይረኣየት ፖሊስ ኣብ ጅባይ ከላስ፣ ከይረኣያ፣ ኣቲ ከመይ እያ ትደሊ፣ ከመይ ኢኻ ገይሩ ጎይታ። ስሙ ይባረኽ። እዚኣ ንዓይ እታ ዝኸበረት ንብረተይ እያ፣ ግን ካባይ ንላዕሊ ግን ንብረት ቤተ ክርስቲያን እያ እዚኣ። ኣሜን ዶ? ስለዚ፣ እንታይ ዝኾነ እንተኢልካ እንታይ እዩ ዝብል ጽሑፍ? ከመይ ተንብብ። ስለዚ፣ ሕጂ ከፊእዋ ዘሎ ማሕበር ኣምላኽ እንታይ እዩ? መበገሲ ቃል ኣምላኽ ገይሮም ፍልስፍና ጥራይ ይዛረብ ሰብ። እዚ ኸዓ ባዶነትና ይበዝሕ፣ ንደርቕ ማለት እዩ። እምበር ነፍሲ ወከፍ ጽሑፍ ምስ ጽሑፍ እንዳተሓሓዝና፣ ጽሑፋት ምስ ጽሑፋት እንዳላገምና፣ ካብ ብሉይን ሓድሽ ኪዳንን እንተምሂርና፣ ጽሑፍ ጥራይ ተንቢብና ዘይፍወስ ሰብ፣ ዘይሰምዕ ሰብ የብልናን። ኣርእስቲ መጽሓፍ ቅዱስ ወሲድና ፍልስፍና ምስ እንዛረብ ግን፣ ቤተ ክርስቲያን ባዶ እንዳኾነት፣ ጓሓላሉ እንዳበዝሑ፣ ዘይልወጡ ነብሳት እንዳበዝሑ ትኸይድ ማለት እዩ። ክብሪ ንኣምላኽና ይኹን። ብፍላይ እዚ ሕጂ ዘሎ ጀነሬሽን ከዓ ክንቅበሎ ኣለና፣ ክነስተውዕል ኣለና። ሓደ ግዜ ትምህርቲ እንዳምሃርኩሲ፣ ተንብብ ዶ መጽሓፍ? ኣየንብብን ኢልኒ። በቃ ክንደይ ጌርካ? በቃ ነዊሕ ገይሩ፣ ዋላ ዓመት ገይሩ ክኸውን ይኽእል እዩ። ተገልግል ዶ? ወይ የገልግል። ዋ፣ ከመይ ጌርካ ተገልግል ተልኩስ፣ ተዘይገልግል ደኣ እሞ ክጠፍእ ዶ ኢልኒ። ጠፊእኻ እንዲኻ ዘለኻ። ዋ፣ ጠፊኡ እኮ እዩ ዘሎ። ኣየንብብ፣ ኣይጽልም፣ ካብ ሰኑይ ስጋብ ዓርቢ ከም ድላዩ ይሰክር፣ ይምንዝር፣ ቀዳሚ ሰንበት ከዓ ኦርጋን ወቅዕ ማለት እዩ። ካብዚ ዓይነት ህይወት ክስወር ተኾይኑ ጽሑፍ ከንብብ ኣለዎ ሰብ። ጠፊኡ ከሎስ ከይጠፍእ እዩ። ስለዚ ከይጠፍእ እዩ ዘገልግል ማለት እዩ። ክሳብ ክንድዚ እቲ ጀነሬሽን፣ እዚ መጽሓፍ ቅዱስ ዘይፈልጥ እንዳኾነ ይኸይድ ኣሎ፣ ክንዲ ዝፈልጥ። ወይ መጽሓፍ ቅዱስ መበገሲ ገይሩ፣ ካብኡ ግን በቃ ኣፉ ዝሃቦ ጥራይ ይዛረብ ማለት እዩ። ካብዚ ክንሕለው ይግባኣና እዩ። ጽሑፍ ንዝኾነ ክለዓል ከሎ ጽሑፍ ከመይ ተንብብ ክንብል ይግባኣና። እግዚኣብሔር ይባረኽ። እስኪ ክንዝምር ኢና።